ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኸሞ ሰዓት ዛምሸ እዚኣ ድማ ባርኻልና። አምላክና እንጽልዮ ጸሎት ከም ቃልካ ግበረልና፣ እንመሃሮ ቃልካ ድማ ከምቲ ንስኻ ደልየና ፍቃድካ እናገበርና ዘመላልስ ግበረልና። ጾምና ጸሎትና ሱባኤና ድማ አምላክና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና። ሰላም ጀሚርካ ብሰላም አፈጽመና፣ ወደ ተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም አብጽሐና። ብዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና። ኣብ ሕማም ዘለው ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ብዓይኒ ምሕረትካ ጠምተልና። ኣብ ሓዘን ዘለው ጸናንዓልና። ለሲኢኖም ዝጭነቁ ዘለው ናይ በረኸት አምላኽ ኢኻ እሞ ጥምያት ይስዓልና፣ ጽምዓት ኣውየልና፣ ቁሩቃት ክደነልና፣ ብቱራት ፍትሓልና፣ ዝወፈሩ ድሓን የእትወልና፣ ዝገሹ ድሓን መለሰልና። ወሊድና ንዕብዮም ዘለና ወዳቶም ኣወልዶም ዓበይቶም ንእሽቶም ባርኸልና። በረኸት ኣዴና ቅድስት ድንግል ማርያም ክፈለና፣ ብኢድ መላእኽቲ ሓልወና። ነፍሰ ገብርከናሆም ነፍሰ ኣመትካ ኣስካለ ማርያም ናይ ነፍሲ ዕረፍቲ ሃበልና። ምስ በዓል ኣቦና አብርሃም ኣቦና ይስሐቅ ኣቦና ቀምጠልና። ብሰማያት ትነብር ኣቦና ስምካ ይቀደስ፣ መንግስትካ ትምጻእ፣ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎም ሃበና፣ እና ንዝበደሉና በደሎም ከም ዝሓደግናሎም በደልና ናእሳና እንደገልና ክፉእ ድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ። ሕሊናኸ ድንግል ኢኺ ብስጋኹ እውን ድንግል ኢኺ። ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርክቲ ኢኺ፣ ፍረ ከርስኹም ብርኺ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ኃጢአትና ክሰረየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ፍትሐ ወይ ስረግጅና አምላክን ሙዳን ኢየሱስ ክርስቶስ ካኒ ከጋና ሰራይ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንቱማ አብየ ቀናት ዋዊ ዲያቆናት ሮም ሳይድጎ ጸናት በበስምክም ኩንፍታኖን ጻነ ይረስየንስ ኩሉዋን ስሜት እግዚኦ መሐረነ ክርስቶስ መልዓሰት ተኸልተ እግዚኦ መሐረነ ክርስቶስ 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 መሐረነ ክርስቶስ ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰት ተኸልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን ፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃል እግዚኣብሔር ኣቦን ጎይትናን ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲእናን እዩ፣ ሓሊውናን ኣቕሪብናን ተቐቢልናን ተማዕቕበናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ። እጆም በዛ ቅዱስ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን እግዚአብሔር ኣምላኽና ንልምኖ ኣለና። ጎይታና እግዚአብሔር ኩሉ ትሕዛቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን እንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ሰወርካናን ዝረዳእኻናን ዝሓለኸናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጥማዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻናን ነመስግነካ። ኦ ጎይታ ይቕረበለልና። ኦ መፍቀር ሰብ ስለ ዝልምነካ ካብ ምሕረትካ እውን ደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትናን ንኣኻ ብንፍራ ብፍጹም ሰላም ከምትፍጽም ሃበና። ኩሉ ቅንዓትን ኩሉ መከራን ሕቡእ እንጎዲ ዝኾነ ኩሉ ግብሪ ሰይጣንን ምኽሪ ኹፉኣት ሰባትን ምልዓል ጸላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ኣብ ዙርያ ቅዱስ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላን ክረግእ ስልጣን ዝሃብካና ንስኻ ኸማ ካብ ኩሉ ኽፉእ ኣድሕነና። ባላሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰቢል ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን። ናይ ንስሓ መዝሙር 51
وأملاك كم سالخ محرني كم تعبير رايخ أبساي دمسس كأبساي تصدق حسبني كاب حتياتي ويناصريني أنا أبساي فلت اللخمو حتياتي كل جزيب كلمة أيو بزربا خاص صادق فردخان قرن كاتر كبسي أنا ناخطر بدلكو أبكر ميخا أكاي دوركو نهو بعبسات ولدكو نيك أب حتيات تنستني نهو نحك أوشتي خاطر اليوم أبعو أنتم محرني من تغسر السيستم عزات ريني كبررك صعدو صبني تنزوات كت كينا عصم تحقوساس باتان حقوسنا اسمعني قزك هاب حاتياتي كولو نبزل أبساي وندمسسو وأملاق صوري اللي بفتر اللي صنع منفسك أوشتي حدث كاب قزك يدربيني أقوس مدحان كامل سلي بفقادنيا منفس وندقفني مقد خاني مفرس غمرم إيه حتى أنا بخاخم لسويم وأملاق مدحاني كفدا دم أنا قفني لساني تلك حال الكتب له إياها قويتي أفاي مسقانا خنا قرس خنا فريك فات مسوات بها بلكاني تزيكون اسم رب كل خانيري مسوات مراري تبوني خمو مسوات أملاق صور منفسي وأملاق نصبرن كنت نبايتو نقونيخا نسيم تسقخا سناي قبر الله مكاتيات إرسالي من ندق شو مسوات صدقي بزحر مسواتي بقول مسوات باك بلكايو شو أما سوي راح أقرب الكايم هاليلويا صلاة جزية دكاس نكرسان نقصين أملاخين مسجانا قرب له حتياتك حد قال لك علم منه. آمين. مزمور داوود مبل 230 أنا ختصليايه مأمر سارة مزمور داوود مبل 231 ماما بري مزمور داوود مبل 232 أبونا أبوي ملأك سلام مزمور داوود مبل 233 مأمر سارة مزمور داوود مبل 234 مبل 237 ماما بري مزمور داوود مبل 238 أبونا أبوي ملأك سلام مزمور داوود مبل 241 أبونا أبي مرقيتا مزمور داوود مبل 242 هراي ماما ترحس مزمور داوود مبل 246 ممهر تمنيت مزمور داوود مبل 247 عفتنا لولا نጻት ኮንኪ መበል 248 መዝሙር ዳዊት ክጽልይልና ሓንሳብ ድራይቭ ገብራለሁስ ከዓቲ ሕጂ ሓሙሽተ እሺ መምህር ሳራ መዝሙር ዳዊት መበል 248 ክጽልይልና ራይ ደቆነዘ ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ
ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርህን ኣመስግንኦ። ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ሰማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሃልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ቀበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሂታን ግመን ቃሉ ተስለጥ ሕቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣዕዋምን ጽህድታት ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረርቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይ ምድርን እሞ ንስም እግዚኣብሔር የመስግንዎ። ንህዝቡን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ አሜን። ሃሌሉያ አሜን ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤል ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዲ ነቲ ኢየሱስ ህፃን ከም ስርዓት ትገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ተዘረበኻ ብሰላም ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሰይራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን። ኣብ ክፍልታት ጸሎት ኣንበይ መርጌታ እንሆ ኣብ ቅድሚ ትቁንዕ ፈራዲ ክኸውም ተዳልየ ኣለኹ። ልታት ጸሎት እንሆ ኣብ ቅድሚ ትቁንዕ ፈራዲ ክኸውም ተዳልየ ኣለኹ። ተኣምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሕ ኃጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ገና መሬት ትነብር ካብ ሃለኹስ ተነስሒ። ምክንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ። ስብሃት ለኣብ ወልድ ወመንፈስ ቅዱስ። ማማ ብረይ መዋዕል ሰብ ዘይውዳእ ዲያቆን ወደ መዋዕል ሰብ ዘይውዳእ ካልኣይ ቅዱድ እቲ ዓለም ዘይውዳእ እዚ ዓለም እዚ እውን ንዘለዓለም እንተዝኸውንሲ ነፍሰይ ፍጹም ዝኾነ ምክንያት መሃለወክን ነይሩ። ግንከ እቲ ጽየፍቲ ዝኾንኪ ትግበራትክን እቲ ሕማቕ እከይ ኣብ ቅድሚ ሓቀኛ ፈራዲ ምቕላዕ ኣብ ዓራት ሓጢኣት ተነሲሕኺ ኣብ ሸለልትነት ክዳን ሰብ ኩሉ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕን ዘርዕድን ዘፍርሕን ስንብድ ኣለኹ። ዓለም ፍርድኻን ዘለዓለማዊ ፍርድኻን እንክበቲ መለኮታዊ ነፀብራቕ ብርሃንኪ እንቀጥቅጥ ኣለኹ። ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ህይወተውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምዃነይ ብኣፍ ልበይ እናወቃዕኹ ኦ ኣምላኽ ገበነኛ እየሞ ይቕረ በለለይ ይብል ኣለኹ።
يزن وزلفني والعالم عالم أمين قرب دقائق لنا يا ديكون أده نتقه دحم أدي حج ኣቶ ዮሴፍን ማማተር ሓሳስ መላሽ ብሓደ እንድሕር ሃሊኹም ኣከታቲልኩም ኦ ንጽሕቲ ድንግልን ኦ ጎይታ በዛይ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኣከታቲልኩም ክትጽሊ ኢልና أنا هاتي له ديكون حاوي ተሽሬ ኣለኹ እታ ሜሴጅ أرش أرش هلا نعتم أرش كم يمسخون كلهم هو نتس دنقل نبار يا أخي اتقلطف لا دريت كزرقحي ناتي أبحلنا كم معبل زقمات الكوب حسابات كوارع عيو نتحممتي نفسي بخنتنت أزيو لو هاتات في والمو نابطلوتن من قاعنا بقسيا غنياتون الصغي كاليت محرات التلمني على تادي أخي عد من شيوتين وقسين أملخين قويتين يسوس كريستوس تسفاي أخي سلام عليكم وبيتا بزاليت زيان عامو زي حتى نحضر حلونا هو أملاك أبوتاتنا مسخا بروح سمع الله غدي واه مسخا بروح يخا برغت كون عزيو بزح إيو قدوس سمكان زل عالم كبريز ملو إيو آمين هو بيتا كمتي أباخاتو كلنا يزلنا محرتكا كمو تخونلنا انت كلنا عخا يصبي حسب انت كلنا عخا يصبي صبي الله نسخخا اب اوانو مغبي تهبهم او املاخنا مدحنينا او تسفا كله وسنات مدرس معنا او غويتا نسخا ايخا كابزي عليتي زي نزل عالم تدحننا تعقبنا امين او غويتا بروخ ايخامو فردخا مهارني او غويتا بروخ ايخامو حقنتك رداني او غويتا بروخ ايخامو كبرخا برهالي او غويتا محرتك نزل عالم ينبر او غويتا نعاي نتكبر ايتكا كولدو نابولدو معوبي سلازغونكا هيتنصغني او غويتا نعخاب بديله يمو محارني لنفسين اندحن ادحنا نابلكو اصلي الله او غويتا اباخا توكلكو الله توكيل اللهمو ادحنني فقادك غبركا محارني نسخا املاخي فلفالي هوت يخا ببرهانكا دما اينا برهان نرئي محرتكا نابتوم زفلطوخا كبرخا ناب قنعت لبي تمصا صغان بركاتن مسغانان بحقي ناتكا اي او قدم عالم زنبرن نزل عالم تنبر زلخان ابون ودن منفس قدوسن نسخا مسغانا وداسه غرما يغبا لومن كل ساعه نزل عالم امين امين ولعل ጎይታ በአኻ ምእማንን ንስምካ ምዝማርን ሰናይሞ ምሕረትካ ኣብ ፀፅባሕ ሓቅነትካ ድማ ለይተለይቲ እዘንቱ መምህር ትምኒት ውዳሴ ስሉስ ቅዱስ እሺ ይሁን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለምን አሜን አሜን ወስሉስ ቅዱስ መሓረና ወስሉስ ቅዱስ መሓረና ወስሉስ ቅዱስ መሓረና ወስሉስ ቅዱስ መሓረና አሜን ኦ ጎይታ ሓጢአትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ካብ ፀሓዮሞም እቲ ቅዱስ ስምካ ኢልካ ፈወሶም ኦ ጎይታ ነቶም ዝመቱ ኣቦታትና ናዴታትና ናሕዋትና ናሓትናን ከዓ ነፍሶም ማዕረፍ
او خاب حاتيات نصخون كا غويتا محرنا او خاب حاتيات نصخون كا غويتا ردعنا لما أنا نخا تقبل لنا كبرن مسجانا بفصم أرجن قدسنا نعخاي جب أمين او غويتا محرنا او غويتا محرنا او غويتا بارخنا او غويتا بقعات غورنا مسكانا كمزلنا خنصلب سمايات تنبر ربنا سمكاي قدس من قصات مسا قال كام تاب سمايكم دمام دريخون علت مقبنا لما هبنا نانز بدلنا بدلهم كم زحدقنا لهم بدلنا أصلا دقلنا كم كفاد احنا نمبر فتنا يتأتونا من قسن حيلين كبر نزل علم ناتك إما أمين أوزت يا مريم بنا قدس جبريل ملا سلام تا سلام لك له لنا غدن قليخي بسقاخون دن قليخي أدى جابير صوات قويتا سراوي سلام لك له إسخي كاب أنا سبرختي خي فركر صوم برخي أو ملي تسقى جابير مساخي أوفيس تدس بالكي أتيت ناخسر يلنا نفت ودخ يسوع كريستوس من تانا محرت لمن لنا أمين عفتنا لولا مسجانا نقدس دنجل مريم ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ከሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ዓለም ኣምላኽና ዝወለድኪ ቅድስቲ ድንግል ሰላም ንብለኪ ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ዘርኢ ሰብ እምንቲ ኣማላሊት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽ ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላሊት ሓጢኣትና ምእንቲ ክሓድገልና ተዘከርና ኣሚን ማማ ትርሓስ ወልዱ መእተው ጸሎት ሃይማኖት እሺ መምህር ሳራ መእተው ጸሎት ሃይማኖት እሺ ዲያቆን ወደ ኦ አደ ሐቀኛ ብርሃን ነኽብረኪ ኦ ንግስት ቅድስቲ ድንግል ወላዲት አምላክ መድኃኔ ዓለም ስለዝወለድክናን መጺኡኻ ንነፍስና ስለዘድሃነና ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሐዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንኃጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሃረና ኦ ጎይታ መሃረና ኦ ጎይታ ባርኸና አሜን አሜን አቤ መርጌታ ናይ ሃይማኖት ጸሎት ክትጽልዩልና ንሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ብኡ ኩሉ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽ እዩ ንመንግስቱ እውን መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን
ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሚን። ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ማማረ ዘነት ቅዱስ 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 እግዚአብሔር ጌታ ሰራዊት ሰማይን ምድርን ብክብርኻን ብልግስናኻን ሙልአትን ንኩሉ ዝመልኽ እግዚአብሔር አቦ መሓረና ጌታ ሰራዊት አምላክ ሓይልታት ንኾናኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ረዳኢ የብልናን አምላክ አባና ሕድር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሊና ስም ቅዱስ ስምካ ኢልካ ጌታ ይቕረበለልና ጌታ ከም ምሕረትካ ዳ እምበር ከም በደልና ይቱ አክነ ዋኮበከ ማበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ጣዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መብቀር ሰብርን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቀና ንሕደገልናን ኣምላኽ ሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክካ ለኣኸልና ጸጋን ብርህራን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ዋሂቦት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ወጎይታ መሐረና ምሕረትካ እውን ኣብዝሓልና
واب نفسه كف ساعة جزيان أف سماينا مدرن بخبرت سجل كا كرسوس من أملاخنا بعلنا ويعط قسم بزح مرة سنات ملاخ روحن نتم أنا زقدامهم حتى تنياتات تمحر نحات بنسحات مليس بهوات كنبر برمات زي تدلي من تصبيهم زلت تصفى سمايات كرحبو كلنا بنبدا احنا تتعدم وقوي تابزا ساعزيان أو كل ساعات لما أنا نتقبل يوثناك أنا عنا تإزازات كان نقبر مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس حتياتنا حدا قالنا كاب كل خفا حزين سكال تبر عنا كلنا ممكن نقعد بقدسان ملاك تحلونا ناودت امنت كان من رحمتي نابت زي مرمرن زي وسن فطت كان بس حد لنا سخان زل العالم برخي امين وقويتا بقعات كبرنا بمسقانا خمزيلنا خنصلي بسمايات نبر ربنا سمكا يقدس من قصة تمسا فقد كان تاب سمايكم دمام دريخون نعلت مقبنا لما هبنا نان زودلنا بدلهم زحرقنا لهم بدلنا نعسانا دقلنا أقفاد إحنا نمبر فتنا يتتورنا من قصة حيلن كبرن زل علم نتكاي ما أمين عوزت يا مريم بناي قدس جبريل ملا سلام تا سلام لك له بحلنا غدن قليخي بسقاخون دنقليخي أدي جابير صوات قويتا سراوي سلام لك له نسخي كابان سبرغتي خفركر سومبرخي وملت تسقى جابير مساخي وفستت دسبلكي حتياتنا خسري لنا نفت ودخي يسوس كرسوس منتانا محرات لمن لنا أمين كبرن مسقانا أملاخ يكون جابير يسمعنا آمين ترى فدماك جابير مسانا يكون آمين ስለዚ ነበረና ናይ ፀሎት ግዜ ንኣምላኽና ምስጋና ይኹኖ ካብ ዘመን መቕፃል ንሎሚ ከዓ ከምቲ ልሙድ ኣብ ነፍሲ ወከፍ ሰሉስ ካብ ሰዓት 6 ድሕሪ ቀትሪ ክሳብ 8 ድሕሪ ቀትሪ እንገብሮ ንባብ ናይ ሃይማኖት ኣበው መቐፀልታ ሃይማኖት ኣበው ናይ ቅዱስ ኤራቅሊስ ምዕራፍ 49 ክፍሊ 11 ካብ ቁፅሪ 34 ኣትሒዝና ከነንብብ ኢና ኣብ ቁጥሪ 34 ዘለዋ ንባባትና ማማ ብረይ መዝሙር ዳዊት መበል 111 ፈቅዲ 9 አቶ ዮሴፍ ትንቢት ኢሳይያስ ምዕራፍ 59 ቁጥሪ 10 ማማ ትርሓሳስ መላሽ ወንጌል ዮሐንስ ምዕራፍ 1 ቁጥሪ 29 መምህር ትምኒት ቀዳመይቲ መልእክቲ ጴጥሮስ ምዕራፍ 1 ካብ 18 ክሳብ 20 ንባብ ቁጥሪ 34 ባዕሉ ንኹሉ ከከምቲ ዝግብኦ ንጽህና ይህብ ሓጢአት ዘርሕቕ እዩ መድሓኒ ብደሙ ንዓለም ኣድሒኑ እዩ እሞ መድሓኒ እዩ ነቶም ዝበስበሱ ድማ ብሓድሽ ሕጊ ትንሳኤ ሃበ ማማ ብረይ መዝሙር 111 ቁጥሪ 9 111 ቁጥሪ 9 እሺ ምስክርነትካ ሓጎስ ልበይ እዩ እሞ ምእትናት እዩ እሞ ንዘለዓለም ርስተይ ገበርክዎ አሜን አሜን ቀለሁ አቶ ዮሴፍ ትንቢት ኢሳያስ 59 ቁጥሪ 20 ንጽዮን ነቶም ካብ ምዕላዋን ናብ ምዕላዎም ናብ ያዕቆብ ዝምለሱን ተበጃዊ ክመጽእ እዩ ይብል እግዚአብሔር አሜን ማማ ትርሓስ ወንጌል ዮሐንስ 1 ዮሐንስ 1:29 ንጽባሒቲ ዮሐንስ ንየሱስ ናብኡ ክመጽእ ከሎ ረኣዮሞ እነሆ ሓጢአት ዓለም ዘርሕቕ ግንሽል ኣምላኽ በለ አሜን አሜን መምህር ትምኒት ቀዳማይ ጴጥሮስ ምዕራፍ 1 ካብ 18 ክሳብ 20 ታቲ ካብ ኣቦታትኩም እተቐበልኩሞ ኮንቱ ንብረትኩም ከም ብደም እቲ
አበርን ርክሰትን ዘይብሉ ገንሸል ብክቡር ደም ክርስቶስ እምበር ልጠፋአ ነገር ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኹም ተጋህደ። አሜን አሜን። ቀፂልና ቁጥር 35 ንባባት ሓፍትና ሉላ መዝሙር ዳዊት ምዕራፍ 2 ካብ ቁጥሪ 1 ክሳብ 3 አቡነ ዲያቆን ጉርማይ እንኳዕ ብሰላም መጻኻ ነጻ ተሃሊኻ። ወንጌል ዮሐንስ ምዕራፍ 10 ካብ 19 ክሳብ 40 ከተንብበልና። እሺ ቴንኪው። ማማረ ዘነት ወንጌል ማቴዎስ ምዕራፍ 28 ካብ 12 ክሳብ 15። መምህር ሳራ ካልአይቲ መልእክት ጳውሎስ ናብ ሰብ ቆሮንቶስ ምዕራፍ 1 ካብ 17 ክሳብ 20። ንባብ ቁጥር 35 ግናኸ ኣታ አይሁዳዊ ንስኻ ተዛረብካ ዳግም ዝተረፈካ እንተሎ ተዛረብ፣ ኣነ ድማ ክዛረብ እየ፣ ስቕ ኣይክብልኒ። ብዓብይ ቃል ድማ ፍርሓት ዘለዎ ናይ ምድሓን ግብሪ ገበረ ኢለ ክዛረብ እየ። መዝሙር 2 1 ክሳብ 3 እግዚአብሔር ዝሓርዮ ንጉስ ስለምንታይ እዩ ኣህዛብ ጫውጫው ዝብሉ ህዝብታት ኮንቶ ዝሓስቡ ነገስታት ምድሪ ይትንስኡ መሳፍንቲ ከዓ ሓቢሮም ንመቃውሕ ንሰብሮ ንማእሰርቶኦም እውን ካባና ንድርብዮ ኢሎም ኣብ እግዚአብሔርን ኣብ መሶኦን ይመኽሩ። ወንጌል ዮሐንስ ምዕራፍ 10 ካብ 19 ክሳብ 40 ቅያም ስላሕ ያዋይ ጓሳ ርእስቲ ያዋይ ጓሳ ኢየሱስ ብዛዕባ እዚ ነገር እዚ ድማ ኣብ ማእኸል ኣይሁድ ከም ብሓድሽ ምፍልላይ ኮነ። ሽዑ ካብኣቶም ብዙሓት ጋኔን ዝሒዝዎ እዩ ዝዓብድ ዘሎ፣ ስለምንታይ ኢኹም እትሰምዕዎ በሉ። ካልኦት ግና እዚ ጋኔን ናይ ዝሓደሮ ሰረባ ኣይኮነን፣ ጋኔን ዶ ኣዒንቲ ዕውራት ክኸፍት ይከኣለ እዩ በሉ። በዓል ምሕዳስ ህንፃ ቤተ መቅደስ የብረት ሓንቲ ስኪል ኩለ ዘዋላ ሳብ 4 ዲያቆን እዋና ኣለኹ ዝቆልዓ ረብሺ ደስታካ ይኮንለ ኢትራም ከቲ ሽዑ ኣብ ኢየሩሳሌም እቲ ዝተሓደሰ ቤተ መቅደስ ተመረቀሉ በዓል በፅሐ። ጊዜኡኻ ክረምቲ ነበረ። ኢየሱስ ድማ ቤተ መቅደስ ኣብ ገበራ ሰሎሞን ይመላለስ ነበረ። ሽዑ ኣይሁድ ኣኽበብዎ እሞ ክሳዕ መዓዚኻ ስንፈላል ትገብረና? ንስኻ ክርስቶስ እንተዳ ኮንካ ኣጊድካ ነገረና በልዎ። ኢየሱስ ከዓ ነጊረኩም ኣያመንኩምን፣ ንኣይ ዝምስክረለይ እዚ ብስም ኣቦይ ዝገብሮ ዘለኹ ግብርታት እዩ። ንስኻትኩም ግና ከምቲ ዝበልኩኹም ካብ ተናባጊዐይ ስለዘይኮንኩም ኣይተኣምኑንን ኢኹም። እተናባጊዐይ ግና ድምፀይ ይሰምዓ እየን፣ ኣነኻ ኣላለየን፣ ንሳተን እውን ይስዕባነ እየን። ኣነኻ ናይ ዘለኣለም ህይወት እህበን፣ ንዘለኣለም ድማ ኣይጠፍኣን እየን። ካብ ኢደይ እውን ዝምንዝዐን ሓደ እኳ የልቦን። እቲ ንኣተን ዝሃበኒ ኣቦይ ካብ ኩሉ ይዓቢ እዩ። ካብ ኢድ ኣቦይ ክምንዝዐን ዝኽእልካ ሓደ እኳ የልቦን። ኣነን ኣቦን ሓደ ኢና እናበለ መለሰሎም። ሽዑ ኣይሁድ ብዳርባ እምኒ ክቐትልዎ ከም ብሓድሽ እምኒ ኣልዓሉ። ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርኣኹኹም፣ ካብኣተን በየነይቲ ግብሪ ኢኹም ብዳርባ እምኒ ክትቀትሉኒ ትደልዩ ዘለኹም እናበለ ተዛረቦም። ኣይሁድ ከዓ በቲ ምፅራፍካን ሰብ ከለኻ ከዓ ገዛእ ርእስኻ ኣምላኽ ምግባርካን እምበር በቲ ፅቡቅ ግብርታትካ ኣይኮናን ብዳርባ እምኒ እንቀትለካ ኢሎም መለሱሉ። ኢየሱስ ከዓ ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብል ፅሑፍ ዶ የልቦን እዩ? እቲ ፅሑፍ ክሰዓር ኣይከኣልን እዩ። ነቶም ቃል ኣምላኽ ዝመፀሎም ኣማልኽቲ ካብ ዝበሎም ነቲ ኣቦ ዝቆደሶ ናብ ዓለም እውን ዝለኣኾ ደኣ ወዲ ኣምላኽ እየ ስለ ዝበልኩኹም ከመይ ኢልኩም ትፃረፍ ኣለኻ ትብሉኒ? ግብሪ ኣቦይ እንተዘይገበርኩ ኣይትእመኑኒ። ዝገብሮ እንተደኣ ኮይነ ግና ንኣይ እኳ እንተዘይኣመንኩም ኣቦ ኣባይ ምህላው ኣነ እውን ኣብ ኣቦ ምህላዊ ምእንቲ ኣረጋጊፀ
ኣረጋጊፀልኩም ክትፈልጡ ነቲ ግብረይ እመንዎ እናበለ መለሰሎም መሊሶም ድማ ክሕዝዎ ደለዩ ንሱ ግና ካብ ኣዳኡ ምህለቐ ከም ብሓድሽ ናብታ ዮሃንስ ቀደም ዝቕመጠላ ዝነበረ ስፍራ ናብ ማዕዶ ዮርዳኖስ ከደ ኣብኣ እውን ተቐመጠ ብዙሓት ድማ ናብኡ መፂኦም ዮሃንስ ሓንቲ ተኣምራት እኳ ኣይገበረን እቲ ዮሃንስ ብዛዕባ እዚ ሰብ እዚ ዝተዛረቦ ግና ሓቂ ይበሉ ስለቓል እግዚኣብሔር ኣምላኽና ክበር ይመስገን አሜን አሜን ቃለ ሕይወት ወንጌል ማቴዎስ ምዕራፍ 28 ካብ 12 እስከ 15 ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ከለና ደቂ መዛሙርቱ መፂኦም ሰሪቆምዎ ኢልኩም ንገሩ እዚ ኣብቲ ሹም እንተተሰምዐ ንሕና ከነረድኦ ንኣኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውርእ ኣሎ አሜን ቃለ ሕይወት ካልኣይ ቆሮንቶስ ምዕራፍ 1 ካብ ቁፅሪ 17 ክሳብ 20 እምበኣርሲ ዝምስ ሓሰብኩ ብቕድለት ደኾን ገይረዮ ክኸውን ወይስ ኣባይ እወ ኣይኮነን ምእንቲ ክኸውንሲ እቲ ዝመኽሮ ደኾን ከም ስጋ ገይረ መኺረዮ ኮይነ እቲ በኣና ማለት ብኣይን ስልዋኖስን ጢሞቴዎስን ኣብ ማእኸልኩም እተሰብከ ወዲ ኣምላኽ ኢየሱስ ክርስቶስ ብእኡ እወንበር እወን ኣይኮነን ኣይነበረን እሞ ኣምላኽ እሙን ከም ዝኾነ እቲ ንኣኹም ዝነገርናዮ ቃል እውን ኣይኮነን ኣይነበረን ተስፋ ኣምላኽ ዘበለስ ኣብኡ እወ እዩ ስለዚ ከዓ ኣምላኽ በኣና ምእንቲ ክከብርሲ ብእኡ ኣሜን እዩ አሜን ኣሜን ቃለ ሕይወት ኣብ ቁጥሪ 30 ዘለዋ ንባባትና ማማ ብረይ ኣቤት መዝሙር ዳዊት መዝሙር 85 ኣብ ቁጥሪ 7 ክሳብ ቁጥሪ 13 እሺ ካብ 7 እስከ 13 ዓራት 85 እሺ ሓደ ኣቶ ዮሴፍ ወንጌል ዮሃንስ ምዕራፍ 3 ካብ 13 ክሳብ 19 ማማ ትርሓስ ወንጌል ዮሃንስ 14:6 ንባብ 36-37 እቲ ዝነበሮ ቀዳማይ ልደት ንዕኡ ንበይን እዩ ዳሕራይ ሰብ ዝኾነሉ ልደት ግና ምእንታና ዝተገብረ እዩ ኣምላኽ ስለ ዝኾነ ተኣምራት ገበረ ሰብ ስለ ዝኾነ ድማ ካብ ህላዊኡ ከይተለወጠ መከራ ተዓገሰ ብምሕረቱ ነፍስን ስጋን ተዋሂዱ ሰብ ኮነ ካብ ቅድስ ድንግል ከዓ ተወልደ ብሓቂ ወዲ ሰብ ኮነ ናብ ቅዱስ ኣቡኡ ዝመርሕ መገዲ ጽድቂ ንሱ እዩ ናብ ተድላ ገነት ዘእቱ ኣፍ ደገ ከዓ ንሱ እዩ ኣሜን ዲያቆን ወደ እግዚአብሔር ጸጋኻ ኣርኤና ምድሓን ከውን ሃበና ናብ ዕሽነት ደኣ ኣይምለሰና እምበር ንህዝቡስ ቅዱሳኑ ሰላም ክዛረቦም እዩ እሞ ነቲ እግዚአብሔር ኣምላኽ ዝብሎ ክሰምዕ እየ ብሓቂ ኣብ ሃገርና ክብሪ ክሕደስ ምድሓኑ ነቶም ዝፈርህዎ ቀረብኦም እዩ ለውሃትን ሓቅን ተራኸባ ጽድቅን ሰላምን ተሰዓማ ሓቂ ካብ ምድሪ ክትበቁል ጽድቅ እውን ካብ ሰማይ ክትጥምት እያ እግዚአብሔር ድማ ሰናይ ክሂበና እዩ ሃገርናውን ፍርያታ ክትህብ እያ ጻድቕ ቅድሚኡ ክኸይድ ኣሰኣሰሩ ከዓ እትስዕብ እያ አሜን ወንጌል ዮሃንስ ቁጥሪ 3 ካብ 13 ክሳብ 19 በጃኻ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልዎን
ብኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፊስ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፊእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን። ብኡ ንዝኣምን ኣይፍረዶን። ነቲ ዘይኣምን ግን ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ፣ ብርሃን ናይ ዓለም መፀ፣ ሰብ ግና ግበሮም ክፉእ እዩ እሞ ካብ ብርሃንሲ ፀልማት ፈተው። አሜን። ቃል ተስማዕልና። ወንጌል ዮሐንስ 14:6 ኢየሱስ ከኣበሎ መንገድን ሓቅን ህይወትን ኣነ እየ፣ ብዘይ በኣይ ሓደ እኳ ናብ ኣቦ ዝመጽእ የለን። አሜን። ኣብ ቁጥር 38 ዘለዋ ንባባትና መምህር ትምኒት ትንቢት ኢሳይያስ ምዕራፍ 40 ቁጥሪ 11 ሓፍትና ሉላ ትንቢት ኢሳይያስ 53 ቁጥሪ 7 ማማረዘነት ወንጌል ማቴዎስ ምዕራፍ 18 ካብ 12 ክሳብ 14 ሓውና ዲያቆን ግርማይ ወንጌል ዮሐንስ ምዕራፍ 1 ቁጥሪ 29 ሓፍትና እልልታ እንኳዕ ደሓን መጻኺ ወንጌል ዮሐንስ ምዕራፍ 10 ካብ 11 ክሳብ 16 ንባብ ቁጥሪ 38 ነቲ ዝጠፍአ በጊዑ ዝደሊ ጓሳ ንሱ እዩ። እቲ ምእንቲ ኩሉ ዓለም ዝተጠብሐ በጊዕ ንኩሉ ዓለም ድማ ካብ ርክሰት ዘንጽሐ ንሱ እዩ። ትንቢት ኢሳይያስ 40 መምህር ትምኒት ትንቢት ኢሳይያስ ምዕራፍ 40 ቁጥሪ 11 ንመጓሲኡ ከም ጓሳ ከውፍር ንዕያውቱ ኣብ ቁልጽሙ ክእክብ ኣብ ሕቑፉ ከዓ ክስከሞም ነተን ዘጥብዋ ድማ ብህድኣት ክመርሐን እዩ። ትንቢት ኢሳይያስ 53:7 መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ምሕደሪኣ ዝኽብከብ ገንሸል ከምቲ ኣብ ቅድሚ መቕዘቲ ስቕ እትብል በጊዕ ኣፉ ኣይከፈተን። ወንጌል ማቴዎስ ምዕራፍ 18 ምስላ ዝጠፍአት በጊዕ ካብ 12-14 እንታይ ይመስለኩም? 100 በጊዕ ዘለዎ ሰብኣይ ካብአን ሓንቲ እንተጠፍአቶ ነተን 99 ሓዲጉ ዶ ነታ ዝጠፍአት ክደሊ ናብ በረኻ ኣይከደን? እንተረኸባ ድማ ካብተን 99 ዘይጠፍኣስ ብኣ ኣዝዩ ከም ዝተሓጎሰ ብሓቂ ይብለኩም ኣለኹ። ከምኡ ድማ ካብዞም ንኣሽቱ ሓደ ክጠፍእ ፍቓድ እቲ ኣብ ሰማይ ዘሎ ኣቦኹም ኣይኮነን። ወንጌል ዮሐንስ ምዕራፍ 1 ቁፅሪ 29 ንጽባሕይቲ ዮሐንስ ንኢየሱስ ናብኡ ክመጽእ ከሎ ምስ ረኣዮ እንሆ ሓጢአት ዓለም ዘርሕቅ ገንሸል ኣምላኽ በለ። ወንጌል ዮሐንስ ምዕራፍ 10 ካብ 11 ክሳብ 16 ሕያዋይ ጓሳ ኣነ እየ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ ኣሕሊፉ ይህብ። እቲ ጓሳ ዘይኮነ በዓል ዓስቢ ግና እተን ኣባጊዕ ዘይጥሪቱ ስለ ዝኾና ተኹላ ክመጽእ እንተረኣየ ነተን ኣባጊዕ ሓዲግዎን ይሃድም። እቲ ተኹላ ድማ ነተን ኣባጊዕ ይዝርፈን ፋሕ እውን የብለን። በዓል ዓስቢ ስለ ዝኾነ ይሃድም፣ ግዲ እተን ኣባጊዕ እውን የብሉን። ሕያዋይ ጓሳ ኣነ እየ፣ ኣቦ ንዓይ ከም ዝፈልጠኒ ኣነ እውን ነቦ ከም ዝፈልጦ ኣባጊዐይ ይፈልጣኒ እየን፣ እተን ኣባጊዐይ እውን ይፈልጣኒ እየን። ንህይወተይ ከዓ በጃ እተን ኣባጊዕ ይሕልፋ። ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ፣ ንዓኣተን ድማ ከምፅአን እየ። ቃለይ እውን ክሰምዓ እየን፣ ሓደ መጓሰን ሓደ ጓሳን ክኾና እየን። አሜን። ኣብ ቁጥሪ 39 ዘለዋ ንባባት መምህር ሳራ ዕብራውያን ምዕራፍ 4 ካብ ቁጥሪ 14 ክሳብ ቁጥሪ 16 ማማ ብረይ ግብረ ሃዋርያት ምዕራፍ 17
ካብ ቁጥሪ 24 ክሳብ 32 ንባብ ቁጥሪ 39 ሰብ ዝኾነሉ ስርዓት ከበየናይ ምሳሌ ንመስሎ ንሱ ብህላዌ መለኮቱ ኣይልወጥን እዩ ንሱ ብህላዌኡ ኣምላኽ እዩ ብሰብነቱ ድማ ሊቀ ካህናት እዩ ዕብራውያን 4:14 ፈራይ ዲያቆኖት ኦኬ ደጊም ብዘይ ኃጢአትሲ ክነሱ ከምዚ ሰማዕና እተፈተነ እዩ እምበር ብድኻምና ዝክድን ግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብይ ሊቀ ካህናት ኢየሱስ ወዲ አምላክ ካብ ዝህልወናስ ምእማንና ነጽንዕ ስለዚ ምህረት ምእንቲ ክንቅበል ብጊዜ ጸበባውን ረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ነቕርብ አሜን ዲያቆኖደይ ግብረ ሐዋርያት 17:24-32 እቲ ዓለምን ኣብኣ ዘሎ ዝገበረ ኣምላኽ ንሱ ጎይታ ሰማይን ምድርን እዩ እሞ ብኢድ ኣብ እተሃንፀ መቅደስ ኣይሓድርን እየ ንሱ ህይወትን ንነፍሱን ኩሉ ነገርን ንኩሉ ህዝቢ እዩ ገለ ከም ዝጭንቆ ኢድ ሰብ ኣየገልግሎን እዩ ካብቶም ተቐነይተኩም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለው ብኡ ኢና እንነብር እንዋሳወስን ብኡ ከዓ ኢና ዘለና እሞ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ kineብሩ ኩሉ ዓሌት ሰብ ፈጠረ ንሱ ካብ ነፍሲ ወከፍና ዘይረሓቀ ክንሱ ምናልባሽ ሃሰስ ኢሎም እንተ ረኸብዎ ንኣምላኽ ምእንቲ ክደልዩ ንመና ባብሪኦም ድማ ውሱን ዘመናትን ውድብ ደረትን ሓገገሎም እምበኣርሲ ዓሌት ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርፂ ወርቂ ወይ ብሩር ወይ እምኒ ከም ዘይመስል ክንሓስቦ ኣይግባአናን እዩ ኣምላኽ ነቲ ዘመን ድንቁርናና ኣሕሊፉ በቲ ካብ ምውታት ዘተንስአ እሞ ብኡ ንኩሉ እምነት እናሃበ ብመደብ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ኩሉ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ ብዛዕባ ትንሣኤ ምውታት ምስ ሰምዑ ግና ገሊኦም ኣላገልጽሉ ገሊኦም ከዓ እዝስ ከም ብሓድሽ ድማ ክንሰምዓካ ንደሊ ኢና በልዎ ቃል ህይወት ኣብ ቁጥሪ 45 ዘለዋ ንባባትና አቶ ዮሴፍ ኦሪት ዘጸአት ምዕራፍ 16 ካብ ቁጥሪ 13 ክሳብ ቁጥሪ 17 ማማ ጥርሓስ መዝሙር ዳዊት መበል 78 ቁጥሪ 24 ንባብ ካብ ቁጥሪ 40 ክሳብ 45 ንሱ በቲ ኻባና ዝበልጽ ልደት ብዘይ ኣደዩ በቲ ኻባና ዝተወሎ ልደት ከዓ ብዘይ ኣቦዩ ብኩሉ ገጽ ልደቱ ክዛረብ ዝኽእል የልቦን ንሱ ዘይጠፍእ እዩ ብሰማይ ኣብ ላዕሊ ኣብ ምድሪ ኣብ ታሕቲ ኣብ ኩሉ ቦታ ንሱ ዘይብሉ ኣይንገርን ኣይምርመርን እዩ ንሱ ሞት ኣብ ኣቶም ምእንቲ ከይስልጥን ስጋን ነፍስን ልቦናን ወሰደ ዳግም ንሰማዕቲ ኣብ ኣቶም ይሓድር እዩ ስለዚ ኣታ ኣይሁዳዊ በቲ ብኡ ምእንታኻ ዝተገብረ መከራ ተመሃር ግናኸ ኣታ ኣይሁዳዊ እቲ ኣባኻትኩም ዝተገብረ ተኣምራት ዶ ከምቲ ኣባኹም ዝተገብረ ዶ ትዝክሮ ኢኻ እቲ ኣባኻትኩም ዝተገብረ ተኣምራት ዶ ከምቲ ኣባኹም ዝተገብረ ዶ ትዝክሮ ኢኻ ኣታ ናይ እግዚኣብሔር ተጻራሪ ኣየናይ እዩ ተኣምራትኩም ከምቲ ኣባና ዝተገብረ ተኣምራት ከደኣ ኣባኻትኩም ዝተገብረ ተኣምራት ኣየናይ እዩ ትብል ኣለኻ ካብኡ ኣብሊጽና ኸነድንቆ ዝግባ ተኣምራትሲ ኣየናይ እዩ ሰማይ ዶ
እንጌራ የዝንም እዩ ወይስ ስጋ ዝተዋሃዶ ኣምላኽ? ኦሪት ዘጸአት ምዕራፍ 16 ካብ 13 ክሳብ 17 ኮነ ከዓ ንምሸቱ ብርኒጎታት ተላዒለን ነቲ ሰፈር ከደንኦ ፍጊሓት ድማ ኣብ ዙርያ እቲ ሰፈር ዛዕዛዓ ወዲቑ ነበረ። እቲ ዛዕዛዓ ምስ ዘፈፈ ከዓ እንሆ ኣብ ገጽ እቲ በረኻ ገለ ደቂቕ ከቢብ ከም ኣሳሓይታ ዝምድቃቑ ካብ ምድሪ ነበረ። ደቂ እስራኤል ድማ እዚ ምስ ረኣዩ እንታይ ምዃኑ ኣይፈለጡን እሞ እዚ እንታይ እዩ ኢሎም ነንሕድሕዶም ተሓታተቱ። ሙሴ ከዓ እዚ እግዚኣብሔር ክትበልዕዎ ዝሃበኩም እንጌራ እዩ። እቲ እግዚኣብሔር ዝኣዘዞ ነገር ድማ እዚ እዩ፣ ነፍሲ ወከፍ ንብልዑ ዝኣክል ካብኡ ይኣክል። ከም ፍቓድ ነፍሳትኩም ንነፍሲ ወከፍ ሓደ ጎመር ነፍሲ ወከፍ ነቶም ኣብ ድንኳኑ ዘለዉ ይወስደሎም በሎም። ደቂ እስራኤል ድማ ከምኡ ገበሩ፣ ሓደ ብዙሕ ሓደ ከዓ ሒደት ኣከቡ። ቃል ህይወት ይስማዓልና። ቃል ህይወት ይስማዓልና። አሜን። መዝሙር ዳዊት 78:24 ምን ትኽበልዑ ድማ ማና ኣዝነመሎም እኽሊ ሰማይ እውን ሃቦ። አሜን። ኣብ ቁጥሪ 46 ዘለዋ ንባባትና መምህር ትምኒት ዘጸአት 14:22 ሓፍትና ሉላ ዘጸአት 17 ካብ 4 ክሳብ 7 ማማረ ዘነት መዝሙር ዳዊት 78 ካብ 13 ክሳብ 20 ኣቡና ዲያቆን ግርማይ ቀዳሚት መልእክት ጳውሎስ ናብ ሰብ ቆሮንቶስ ምዕራፍ 10 ካብ 1 ክሳብ 5 ንባብ ቁጥሪ 46 ብእኡ ምእንቲ ክመላለሱ ዝተኸፍለ ባሕሪ ድዩ ወይስ እታ ዝወለደት ድንግል? ድሕሪ ምውላዳ ድንግልና ብሕቱሙ ምንባሩ ብእኡ ምእንቲ ክመላለሱ ዝተኸፍለ ባሕሪ ድዩ ወይስ እታ ዝወለደት ድንግል ድሕሪ ምውላዳ ድንግልና ብሕቱሙ ምንባሩ ኣየና ይዓቢ? ካብ ከውሒ ማይ ዘፈልፈለ በትሪ ድዩ ወይስ ንዓለም ዘንፀሀ መስቀል እዩ? ኦሪት ዘጸአት ምዕራፍ 14 ቁጥሪ 22 ደቂ እስራኤል ድማ በቲ ንቁፅ ናብ ማእከል ባሕሪ ኣተዉ፣ እቲ ማይ ከዓ ብየማነ ጸጋሞም ከም መንደቕ ደው በለ። ዘጸአት 17 ካብ 4 ክሳብ 7 ሙሴ ድማ ነዚ ህዝቢ እዚ እንታይ ክገብሮ ኢሉ ብድርባ እምኒ ክቐትልዎ ቀረቡ። ተሪፎም ኣለዉ ኢሉ ናብ እግዚአብሔር ኣወየ። እግዚአብሔር ድማ ንሙሴ ናብ ቅድሚ ህዝቢ ሕለፍ እሞ ካብ ዓበይቲ እስራኤል ከዓ ምሳኻ ውሰድ፣ እቲ ነቲ ሩባ ዝወቕዓካላ በትሪኻ ድማ ኣብ ኢድካ ሒዝካ ሂድ። እነሆ ኣነ ኣብኡ ኣብ ቅድመኻ ኣብ ልዕሊ ከውሒ ህርብ ደው ክብል እየ። ነቲ ከውሒ ከዓ ክትውድቆ ኢኻ፣ ነቶም ህዝቢ ዝሰቲ ማይ ድማ ካብኡ ክወፁ እዮም በሎ። ሙሴ ድማ ኣብ ቅድሚ ዓበይቲ እስራኤል ከምኡ ገበረ። ብዛዕባ እቲ ቆዮቃ ደቂ እስራኤል ንእግዚአብሔር ድማ እግዚአብሔርሲ ኣብ ማእኸልና ዶ ኣሎ ወይስ ኣይፋሉን ኢሎም ስለ ዝፈተንዎም ስም እቲ ቦታ ሜሳን መራብን ኣውፅኡሉ። መዝሙር ዳዊት 78 ካብ 13 ክሳብ 17 ነስጋ 20 ባሕሪ መቂሉ ኣሕለፎም፣ ንማይ ከም ኩምሪ ኣቆሞ። መዓልቲ ብደበና ሙሉእ ለይቲ ብብርሃን ሓዊ መርሖም። ኣብ በረኻ ነኻውሕ ጨደደ፣ ከም ካብ ዓሚቕ ባሕሪ እውን ብዙሕ ኣስተዮም። ዓይኒ ማያት ካብ ከውሒ ኣውፅአ፣ ንማይ ድማ ከም ውሕዝ ኣውሓዞ። ግናኸ ኣብ በረኻ ነቲ ልዑል ተሃላሊኾም
እናቆፀሉ በደልዎ ንትምኒቶም ዝብላዕ እናደለዩ ብልቦም ንኣምላኽ ፈተንዎ ንሳቶም ኣምላኽሲ ኣብ በረኻ ዶ ኮን መኣዲ ክሰርዕ ይከኣሎ እዩ እንሆ ማይ ክሳዕ ዝውሕዝ ንኸውሒ ወቕዖ ግናኸ እንጌራ እውን ክህቦም ወይስ ንህዝቢ ስጋ ክምህዘሉ ዶ ይከኣሉ እዩ ኢሎም ንኣምላኽ ሓመይዎ። ቀዳማይ ቆሮንቶስ ምዕራፍ 10 ካብ 1-5 ካብ ኣምልኾ ጣዖት ምጥንቃቕ ከም ዝግባእ ኣሕዋቴ ንኹላቶም ኣቦታትና ደመና ከም ዘፅለሎም ኩላቶም እውን ባሕሪ ኤርትራ ከም ዝተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ሰዓብቲ ሙሴ ክኾኑ ብደመና ብባሕርን ተጠመቑ። ኩላቶም ከዓ ሓደ መንፈሳዊ ምግቢ በልዑ። ኩላቶም እውን ሓደ መንፈሳዊ መስተ ሰተዩ። ከመይ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም። እቲ ከውሒ እቲ ከዓ ክርስቶስ እዩ። ኣሜን። እንተኾነ ብመብዛሕትኦም ኣምላኽ ኣይተሓጎሰን፣ ስለዚ ርእስኦም ኣብ በረኻ ተበቲኑ ተረፈ። ኣሜን ኣሜን። ኣብ ቁፅሪ 47 ዘለዋ ንባባትና ሓፍትና እልልታ ትንቢት ኢሳያስ ምዕራፍ 45 ቁጥሪ 13 መምህር ሳራ መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 5 ምዕራፍ 2 ይቕሬታ ምዕራፍ 2 ካብ 5 ክሳብ 10 ማማ ብረይ ወንጌል ዮሃንስ ምዕራፍ 4 ካብ 20 ክሳብ 24 ንባብ ቁጥሪ 47 እምበኣር ካብዚ ተኣምራት እዚ ተማሃር እሞ ነቲ ዝተሰቕለ ስገድ። ትንቢት ኢሳያስ ምዕራፍ 45 ፍቅዲ 23 ኣልሓቂ ካብ ኣፈይ ወፂኡ ኣሎ ኣይክልወጥን ከዓ እዩ ኩሉ ብርኪ ክሰግደለይ ኩሉ ልሳን ከዓ ብኣይ ክምሕል እዩ ኢለ ብርእሰይ እምሕል ኣለኹ። ፊልጵስዩስ 2:5-10 ምሳራ አንሳብ ይቆን ካብ 1 ክሳብ 10 ድዩ ካብ 5 ክሳብ 10 ካብ 5 ምዕራፍ 2 ካብ 5 ክሳብ 10 እራይ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩምን ይሃለኩም ንሱ ንመልክዕ ኣምላክ ክነሱ እቲ ነቲ ማዕረ ኣምላክ ምዃኑ ከም ምንዛእ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰቡን መሰለ ብንብረቱ ከም ሰብ ኮይኑ ተረኸበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ንኩሉ ብርኪ ብስም ኢየሱስ ምእንቲ ከምብርከክ ልሳን ዘበለውን ንክብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙን ዝሃቦ ኣሜን ኣሜን። ወንጌል ዮሃንስ 4:10-14 ኣቦታትና ኣብ ዝኸረን እዚ ሰገዱ ንስኻትኩም ግና እታ ዝሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢልኩም እትብሉ ኢየሱስ በለ እቲ ሰበይቲ ኣብ ዝኸረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ ከም እትመፅእ እመንኒ ንስኻትኩም ንዘይትፈልጥዎ ኢኹም እትሰግዱ ንሕና ግና ምድሓን ካብ ኣይሁድ እዩ እሞ እንፈልጦ ኢና እንሰግድ ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስ ብሓቅን ክሰግድሉ ይግብኦም ኣቦ ከምዚ ዝበሉ ሰገቲ እዩ ዝደሊ እሞ እቶም ናይ ሓቂ ሰገቲ ኣነ ብመንፈስ
بمنفسن بحقن كسجدلو ساعات تسجدلو ساعات كتمصيا نسا خا حجي إيا آمين آمين. ኣብ ቁጥሪ 48 ዘለዋ ንባባትና ኣቶ ዮሴፍ ወንጌል ማቴዎስ ምዕራፍ 1 ካብ ቁጥሪ 18 ክሳብ ቁጥሪ 25 ማማ ትርሓስ ወንጌል ሉቃስ ምዕራፍ 1 ካብ 26 ክሳብ 39 ንባብ ቁጥሪ 48 እንተ ደኣ ተኣምራት እንታይ እዩ ትብል ኮንካ ኣነ ኸዓ ብዘይ ዘርኢ ጥንሲ እንታይ እዩ ብዘይ ኣዋላዲት ምውላድከ ወይ ብዘይ ሕማም ሕርሲ ድንግልናኣ ከይተለወጠ እታ ድንግል ወላዲት ኮነት ማሕተም ድንግልናኣ ብሕቱሙ ምንባሩ እንታይ እዩ እብለካ ወንጌል ማቴዎስ ምዕራፍ 1 18 25 اوكي ወንጌል ማቴዎስ ምዕራፍ 1 ካብ 18 ክሳብ 25 ልደት ኢየሱስ ክርስቶስ ከምዚ እዩ ኣዲኡ ማርያም ንዮሴፍ ተሓፅያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት ዮሴፍ ሕፅያ ጻድቕ ሰብኣይ ነበረሞ ብሕቡእ ክጋሃድ ሓሰበ እምበር ክገልጻ ኣይፈተወን ንሱ እዚ كحسب كله إنه ملأخ እግዚአብሔር بحلم ترأيه كمزي إلو يوسف ود داويد إتي إتخا مريم تنساتو زلا كم منفس قدس إيومو نموسادا أي تفرح ودق تولد إياه نسوخان هزبو كم حاتياتهم كدحنهم إيومو سمو يوسف كتسوميو إيغا إذا خلو إتي እግዚአብሔር بنبيو تزاربو خفتصم كونه كمزي زبل إنه دنقل كتأنس ودون كتولد إياه سموخا أمانيل كبلو إيوم ترجمو أملاخ مسانا إيوم يوسف كابدك أسو تنسيو ملأخ إكزافير كم زازوزو قبره نماريم حسيتو وسدا آمين قالي وتسمعنا لوقاس معرف حادة كاب إسان 4 26 ساعة 39 24 26 بحمس أسلا زلوه دحري إتن معلتات تيين إلسابيت تبيتو تأنست مو قويتها نعاي بزرعي اللين معلتاتن حسرانين كاب ما أكل سب ما أنت كرحق كم زي قبره إلى حموشت ورحي نفسها حبيت بسارزيت ورحي جبرئيل ملأخ نام نازريت تبهل حد قليلا نام حنت دنقل كاب أملاخ تلأخي لسان يوسف زبهل سباي كاب بيت داويد التحتيت هي سم اتا دنقل تأخا مريم اتي ملأخ نبقى اتيو اتي ملتتقى اكزابير مساخي امو باحي بلكي كاب انستبرختي اخي بلا لسا مسرعيتو بتي زربو سنبدت ازخم تزبله سلامتس انتاي كوني خون الى حسبت اتي ملأخ كا بلا مريم اب قدمي املاخ تقار غيبكي همو اي تفرهي انه كتنسي ودم تولدي سمخا يسوس كسميو اخي نسو عابي كخون ودل الوب كبهال ايو እግዚአብሔር አምላክ ድማ ዝፋን አቦ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘላለም ክነግስ እዩ መንግስቱ ከዓ መወዳእታ ይብሉን ማርያም ድማ እቲ መልአኽ እዚ ሰብኣይ ከይፈለጥኩ ከመይ ኢሉ ክኸውን ይኽእል በለቶም እቲ መልአኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑልን ከጽለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ አምላክ ክበሃል እዩ እንሆ ኤልሳቤጥ እታ ዘመድክ እኳን نأملاخ زسأنو نجر سلزيلبو أب إرجنا ود تانيسالا نتامخانة تبهال زي ورحي زي سادسايو مريم كأ إني هو أنا بارك زابيري خمس تزارب خايفون اللي بلد أتي بالأخدم ما كبا حلفة بتي قناتي مريم تنسئت تقلت إفادما نزباني هدا نبحن تعدي ديبت آمين قالي وتسمع لنا آمين قالي وتسمع لنا ናይ መወዳእታ ንባብና ክትከውን ሕጂ ኣብ ቁጥሪ 49 ዘለዋ ንባባትና
መምህር ትምኒት ወንጌል ማቴዎስ ምዕራፍ 2 ካብ 1 ክሳብ 12 ሓፍትና ሉላ መዝሙር ዳዊት 72 ቁጥሪ 10 ማማረ ዘነት ትንቢት ኢሳያስ ምዕራፍ 8 ካብ 1 ክሳብ 21 ንባብ ቁጥሪ 49 ምግላጽ ምስጋና መላእኽቲ እቶም ጓሶት ምፍራሖምን ሰብ ጥበብ ገጽ በረኸት ሒዞም ምምጽኦምን ከ እንታይ እዩ? ወንጌል ማቴዎስ ምዕራፍ 2 ካብ ቁጽሪ 1 ክሳብ 12 ኢየሱስ ብዘመን ንጉስ ሄሮድስ ኣብ ቤትልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እተወልደ ንጉስ ኣይሁድ ኣበይ ኣሎ? ኮኸብ ኣብ ምብራቕ ርኢና እሞ ንሰግደሉ መጺና እናበሉ ካብ ምብራቕ ናብ ኢየሩሳሌም መጹ። ንጉስ ሄሮድስ ሰሚዑ ሰንበደ፣ ኩላ ኢየሩሳሌም እውን ምስኡ። ንሱ ድማ ንኩሎም ሊቃውንቲ ካህናትን ጸሓፍቲ ህዝብን ኣኪቡ ክርስቶስ ኣበይ ዝውለድ ኢሉ ሓተቶም። ንሳቶም ከዓ ኣቲ ቤተልሔም ምድሪ ይሁዳ ንህዝበይ እስራኤል ዝሕሉ ሽም ካባኺ ክወፅእ እሞ ካብ ሹማምንቲ ይሁዳ ከቶ ኣይክትንእስን ኢኺ ጽሑፍ እሞ ኣብ ቤተልሔም ናይ ይሁዳ እዩ ይበልዎ። ድሕሪዚ ሄሮዶስ ንሰብ ጥበብ ብሕቡእ ፀውዖም፣ ካባታቶም ድማ ዘመን እቲ ተራእዮም ኮኸብ ኣጸቢቑ ተረድአ። ናብ ቤተልሔም ድማ ሰደዶም፣ ከድኩም ብዛዕባ እቲ ህፃን ኣርጊጽኩም መርምሩ፣ ምስ ረኸብኩምዎ ኣነኻ መጺአ ክሰግደሉ ኣፍልጡኒ በሎም። ንሳቶም ከዓ ካብ ንጉስ ሰሚዖም ከዱ። እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ እቲ ህፃን ዘለዋ ቦታ መጺኡ ደው ክሳዕ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጐሱ። ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ። ፍግም ኢሎም ድማ ሰገድሉ። ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮዶስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መንገዲ ናብ ሃገሮም ተመልሱ። መዝሙር ዳዊት 72 ቁጥሪ 10 ነገስታት ታራስያን ደሴታትን ገጽ በረኸት ከቕርብሉ ነገስታት ሻባን ሳባን ድማ ውህበት ከምጽእሉ እዮም። ትንቢት ኢሳያስ ምዕራፍ 8 ወዲ ኢሳያስ እግዚአብሔር ድማ ዓብይ ሰሌዳ ውሰድ ኣብኡ እውን ቀልጢፍካ ዝመት ፈጢንካ ማርኽ ኢልካ ብብርዒ ሰብ ጽሓፍ በለኒ። እሙናት ምስክር ከዓ ንኡርያ እቲ ካህንን ንዘካርያስ ወዲ ይቤፊክ ክያንን ወሰድኩ። ኣብታ ነቢያት ከዓ ቀረብኩ። ንሳውን ጠነሰት ወዲ ከዓ ወለደት። ሽዑ እግዚአብሔር እቲ ህፃን ኣቦይን ኣደይን ምባል ከይፈለጠ ሃብቲ ደማስቆን ምርኮ ሰማርያን ኣብ ቅድሚ ንጉስ ሶርያ ክወስድዎ እዮም እሞ ነቲ ህፃን ቀልጢፍካ ዝመት ፈጢንካ ማርኽ ኢልካ ስመዮ በለኒ። ከም ብሓድሽ ከዓ እግዚአብሔር ከምዚ ኢሉ ተዛረበኒ። እዚ ህዝቢ እዚ ነቲ ለመም ኢሉ ዝውሕዝ ማይ ሰሊሆን ንዒቑ ብረፂንን ብወዲ ረማያንን ከዓ ተሓጒሱ እዩ እሞ ምእንቲ እዚ እንሆ እግዚአብሔር ነቲ ብርቱዕን ዓብይን ማያት ሩባ ማለት ንጉስ ሶርያን ኩሉ ክብሩን ኣብ ልዕሊኦም ከደይቦ እዩ። ንሱ እውን ንኩሉ ደንደሱ ክሓልፎን ኣብ ኩሉ ገምገሙ ከውሕዝን እዩ። ናብ ይሁዳ ጥሒሱ ከኣቱ ኣብ ልዕሊ ገምገሙ ወፂኡ እናሓለፈ ክሳዕ ክሳድ ክበጽሕ እዩ። ወ ኣማኒኤል ንዝርጋሕ ኣኽናፉን ንራሕቢ ሃገርካ ክመልኦ እዩ። ኣቱም ህዝብታት ነድሩ እሞ ክትጭፍለቑ ኢኹም። ኣቱም ሰብ ርሑቕ ሃገር ከዓ ኩልኩም ጽንበሉ። ተዓጠቑ እሞ ክትጭፍለቑ፣ ተዓጠቑ እሞ ክትጭፍለቑ ኢኹም። እግዚአብሔር ምሳና እዩ እሞ ምኽሪ መደቡ ክዝርዘር ከዓ እዩ። ቃል ተዛረቡ
ኣይክቐውምን ድማ እዩ። እግዚኣብሔር ብሓያል ኢድ ከምዚ ተዛሪቡኒ እዩ እሞ ብመገዲ እዚ ህዝቢ እዚ ከይመላለስ ከምዚ ኢሉ ገሰፀኒ። እዚ ህዝቢ እዚ ምምሓል ንዝብል ኩሉ ምምሕሓል ኣይትበልዎ፣ ነቲ ዘፍርሆ ከዓ ኣይትፍርህዎ፣ ብእኡ እውን ኣይትሰክሑ። ንእግዚኣብሔር ጎይታ ሰራዊት ንእኡ ቀድስዎ። ንሱ ፍርሃትኩም ይኹን፣ ንሱ ስንባዲኹም ይኹን፣ ንሱ ከዓ መቕደስ ክኸውን እዩ። ነተን ክልተ ቤት እስራኤል ግና እምኒ ምዕንቃፍን ከውሒ ምንስታትን ነቶም ኣብ ኢየሩሳሌም ዝነብሩውን መፈንጠጣን ክኾኖም እዩ። ብዙሓት ካባታቶም ከዓ ክዕንቅፉን ክወድቁን ክስበሩን ክፍንጠሩን ክተሓዙን እዮም። ኣብ ማእከል ደቂ መዛሙርተይ ምስክር ኣሰር ሕጊውን ሕተም። ኣነስ ነቲ ካብ ቤት ያዕቆብ ገፁ ዝሓብእ እግዚኣብሔር እጽበ፣ ብእኡ እውን ተስፋ እገብር ኣለኹ። እንሆ ኣነ እቶም እግዚኣብሔር ዝሃበኒ ደቅን ኣብ ከረን ጽዮን ዝነብሩ እግዚኣብሔር ጎይታ ሰራዊት ኣብ እስራኤል ንትእምርትን ንተኣምራትን ኮይና ኣሎና። ነቶም ብሕሹኽሹኽን ብሰላሕን ዝዛረቡ ጠንቆልትን ኣስማተኛታትን ጠይቁ እንተበልኩኹም፣ ንስኻትኩም ከዓ ህዝቢ ዶ ንኣምላኹ ኣይሓትትን? ብዛዕባ ህያዋንሲ ንምውታን ዶ ይሓትት እዩ ኢልኩም መልሱሎም። ናብ ሕጊ ናብ ምስክር ከም ዝምለስ ቃል እንተ ዘይተናገሩ ብሓቂ ወጋሕታ የብሎምን። ሽግሮም እውን ጥምጥምን ሸጊርዎምን ጠሚዎምን ኣብታ ሃገር ክዞሩ እዮም። ምስ ጠመዩ ድማ ሓሪቆም ንጉሶም ኣምላኾምን ክረግሙ እዮም። ንላዕሊ ገጾም ኣይከንቃዕሩሩን። ኣሜን። ቃል ሕይወት ተስማዕልና። ሓራይ ካብዚ ቀፂልና ከምቲ ልሙድ መዝሙር ካብ ጉባኤ ክህልወና እዩ። መዝሙር ናባኹም ኣውና ዲያቆን። እሺ መምህር ትምኒት ዲያቆን ድምርት ማን ዲያቆን ይዘምር ነኖ ታማይክ ድተኸፍተት መሲላት እኒኹም ኢለ ኢዱ ሓፋ ይበለን ኣሎ። ኣረ ድሓን ሓባ ዲያቆን ሓባ ነነስኻ ዘምር ዲያቆን ሓወይ ፈቃድ ዘምር ዲያቆን ግርማ ያ ዘምር። እሺ ድሓን ናባኸይ ፈቂዳ ኣላ። ኣረ በሊ ኣደ እግዚአብሔር ይኹን። እግዚአብሔር ይመስገን። ናብ ክርስቶስ ንጠመት ትብል መዝሙር ብስም እግዚአብሔር ኣምላኽ ኣሜን ሃሌሉያ ዝምረት ናብቲ ክንዳና ብዙሕ ዝተገርፈ ሓራኸ ውፃእና በጃ ዝሓለፈ ኢየሱስ ክርስቶስ ናብኡ ንጠምት ሰላም ክህበና ክነብር ብህይወት ፍቅሪ እዩ ንእሱ መፍቀሪ ምሕረት ኣቦ ዘለዓለም ህያው መድሓኒት መምህር ናይ ትሕትና ዘይታኸስ ካሳ ብደሙን ስጉኡን ደምሳሲ ኣበሳ ናብቲ ክንዳና ብዙሕ ዝተገርፈ ሓራኸ ውፃእና በጃ ዝሓለፈ ኢየሱስ ክርስቶስ ናብኡ ንጠምት
سلام كهبنا نبر بهوات نبر بهوات يزوعنا الله نابتي قدوس سفرا نسمو خنفلت أوزعنا حرا صورنا نهابو ميتان كعرفنا بيتو نخنورس يكفت لبنا يكفت لبنا عبتي كندانا بزوح زتقرفي عراخي وصعنا بجاز حالفي بجاز حالفي ኢየሱስ ክርስቶስ ናብኡ ንጠምት ሰላም ክህበና ክነብር ብህይወት ክነብር ብህይወት ሎሚ ንመለስ ንፅባሕ ኣይንብል ጊዜ ብኢድና ኣይኮንህን በኣና ዝምእዝን ሞት ከይገዝኣና ንዘለዓለም ቃሉ ንመገቦ ክነብር ብሰላም ክነብር ብሰላም ናብቲ ክንዳና ብዙሕ ዝተገርፌ ዓራኸ ውፃና ብቻ ዝሓለፈ ብቻ ዝሓለፈ ኢየሱስ ክርስቶስ ናብኡ ንጠምት ሰላም ክህበና ክነብር ብህይወት ክነብር ብህይወት ጎይታ ካብ ኮነ ተስፋ ህይወትና ካብ ሓጢአት ኣንፂሁ ካብ ኣፍቀረና ምሱ ክነብር ንዘለዓለም ንስሙ ንፀውዕ ንመድሓኒ ዓለም ንመድሓኒ ዓለም ናብቲ ክንዳና ብዙሕ ዝተገርፈ ዓራኸ ውፃና ብቻ ዝሓለፈ ብቻ ዝሓለፈ ኢየሱስ ክርስቶስ ናብኡ ንጠምት ሰላም ክህበና ክነብር ብህይወት ክነብር ብህይወት አሜን። ስለ መዝሙር እግዚአብሔር አምላክ በር መስገን ስለተባበልና ዕድል ይመስገን ስለዝሃብክኒ መስገን ዝማሬ መላእክት የስማዕልና ክትዝምር ንበር ጣዕምቲ መዝሙር ቴንኪው ሓራይ ስድራ እግዚአብሔር ዝሓውና ዲያቆን ግርማይ ክዝምረልና ዝፀንሐ መዝሙር ናይ ድሕነት ኮይና ናብቲ ክንዳና ብዙሕ ዝተገርፈ ኣብ ክንዳና ማለት እዩ ብዙሕ ዝተገርፈ ሓራ ከውፀና በጃ ዝሓለፈ ኢየሱስ ክርስቶስ ናብኡ ንጠምት ሰላም ክህበና ክንነብር ብህይወት ያታ ኣዝማች እቲ ቤት ከዓ ከምዚ ክንሰምዖ ፀናሕና ነዛ ኣዝማች ብዝግባእ ዝገልፃን ዘስፋሓን ብዛዕባ ምድሓን ናይ ጎይታ ብዛዕባ ተበጃውነት ናይ ጎይታ ንዓና ዝተኸፍለ መስዋእቲ ብመን ከም ዝድሓና እንታይ ዓይነት መስዋእቲ ተኸፊልልና ከመይ ዓይነት ህይወት ክንነብር ኣለና እትገልፅ ኣዝያ ዓሚቕ ትሕሶ ዘለዋ መዝሙር ክዝምረልና ፀኒሑ ሓውና ዲያቆን ግርማይ ደጊመ ዝማሬ መላእክት የስማዓልና። እሺ ብጥቕሲ ካብ መፅሓፍ ቅዱስ እናጠቐስና ከነስተንትና መድረክ ናባኹም።
እሺ አቦና አቤ መልአከ ሰላም ዕብራውያን ምዕራፍ 12 ቁጥሪ 2 ካብተን ኣዳልየን ዝፀናሕኩ ጥቕስታትየን ከም ብባየ ናብቲ ሕፍረት ኒዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠመት ቃል በቃላ ኣብዛ መዝሙር ናብኡ ንጠመት ኢየሱስ ክርስቶስ ናብኡ ንጠመት ክብል ፀኒሑ ብዛ መዝሙር ዕብራውያን 12:2 ሓፍትና ኣልልታ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 2:2 እዚ ከዓ ኣብ ማእከልኩም ከለኹ ብዘይካ ኢየሱስ ክርስቶስ ንሱ ከዓ እቲ ዝተሰቕለ እንተዘይኮይኑ ካልእ ከይፈልጥ ስለ ዝመደብኩ እየ ምስ ኣቕርብ ቀዳማይ ቆሮንቶስ ምዕራፍ 2:2 ምዕራፍ 2:2 እሺ ካልኦት እሺ ጊዜና እንጠቀመሉ ኣራይ ኣብ ቲቶ ክጠቅስ የነ ክሳብ ተሓስቡ ቲቶስ ምዕራፍ 2 ቁጥሪ 14 ኢየሱስ ክርስቶስ ካብ ዓመፃ ዘበለ ሓራም እንትኸውፀና ንርእሱ እውን ንሰናይ ግብሪ ዝቐንአን ገንዘቡ ዝኾኖን ህዝቢ ምእንቲ ኸነጽህ ኢሉ ነፍሱ በጃና ኣሕለፈ ኣብዛ መዝሙር እንታይ ክንሰምዕ ፀኒሕና ቃል በቃላ ሓራ ኸውፀና በጃ ዝሓለፈ ኣብዚኣ ከዓ ኢየሱስ ክርስቶስ ካብ ዓመፃ ዘበለ ሓራም ምእንቲ ኸውፀና ኢሉ ነፍሱ በጃና ኣሕለፈ ገለ ካብተን ምንጪ ናይዛ መዝሙር እያ እዛ ጥቕሲ ቲቶ ምዕራፍ 2:14 እሺ መምህር ሳራ ሮሜ ምዕራፍ 5 ቁፅሪ 8 ግናኸ ንሕና ገና ሓጢያን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ ኣሜን ኣሜን ሮሜ 5:8 እሺ ካልኦት ጊዜና ክንጥቀመሉ እንደም ብዲያቆን ሓዊ ማማረዘናት ኣብ ፊልጵ 2 ቁጥሪ 7 መልክዕ ባርያ ወሲዱ ርእሱ ኣሕሰረ ሰቡን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ተኣዘዘ ኣሜን ፊልጵስዩስ ምዕራፍ 2:7 እሺ 2:7-8 መምህር ሳራ ካልአይት ምስለን እዛ ኢድ ሓፊላ ደላ ዲያቆን ሓዊ ሓና ሓብተይ ከዓኒ ፅሒፋ ኣላ እሞ እንበል ወይ ድሕሪ መምህርቲ ምትሓትና መን መምህር ሳራ ለ ናና ደሓና ባኻ እሺ ኢሳያስ 53:5 ንሱ ግና ብሰር ገበና ቆሰለ ብሰር ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ ንሕና እውን ብስምብራቱ ሓወና ቃል ሕይወት ተስማዓልና ሓና ሃብትና ይሃና ኣሜን ቃል ሕይወት ተስማዓልና ኣነ ከዓ ሓትት ሓሲበ ኣብ ክንዳና ብዙሕ ተገርፈ ትብልሲ ኣበይ ትዝክሩ ክብል ሓሲበ እሞ ቃል ሕይወት ተስማዓልና ማማሃና ኢሳያስ 53:5 ኣራይ ስድራ እግዚኣብሔር ከም ፍቓድ ኣምላኽ ኣብዚ ከኣኽለና እዩ ፅቡቕ ጥቕሲ ኣስተንቲንኩም ካብዚ ብምቕፃል ድማ ናይ ሎሚ ዝረኣናዮ ሃይማኖት ኣበው ናይ ቅዱስ ኤራቅሊስ ምዕራፍ 49 ክፍሊ 11 ካብ ቁጥሪ 34 ጀሚርና ክሳብ 49 ፅቡቕ ኣንቢብና ኣዝዩ መሳጥን ብዙሕ ትሕዝቶን
ዓሚቕ መልእኽቲ እንደለዎ ንባቢና አንቢብና ሎሚ ስለዚ ከም ፍቃድ ኣምላኽ ካብዚ ዘንበብናዮ ሎሚ እነስተንትኖ እንገልጾ ወይ እውን ሕቶ እንተለና ናባኹም እዩ ኣብ ቁፅሪ ክንዲዚኣ ኣውፅለይ በሉኒ ካብ ስክሪን ዘረኣኹም ክትገልጹ ትኽእሉ ኢኹም እሺ ሓፍትና ኣልልታ ዲያቆን ኣነ ሕቶ ዘላትኒ እታ ፍቕዲ 4 ኣይተረድእትኒ ፍቕዲ 4 ኦኬ ኣራይ ኣቦታት ኣብ መንጎና ኣለዉ ክሰምዕዋዮም ከንብባየ ንሱ በቲ ኻባና ዝበልፅ ልደት ብዘይ ኣደዩ ክልተ ልደት ኢልና ኢና ምሽ ንኣምን ወልደ ኣብ ወልደ ማርያም ንብሎ እቲ ቀዳማይ ልደት ብዘይ ኣደ ካብ እግዚኣብሔር ኣቦ እቲ ካልኣይ ልደት ድማ ብዘይ ኣቦ ብዘይ ዘርኢ ሰባይ ካብ ቅድስቲ ድንግል ማርያም ኣስፊሖም ክምልስዋየ ነታ ንባብ ጥራይ ደብርሃ ኣለኹ በቲ ኻባና ዝበልፅ ልደት ብዘይ ኣደ እዩ በቲ ኻባና ዝተወልዶ ልደት ከዓ ብዘይ ኣቦ እዩ ብኩሉ ገጽ ልደቱ ክዛረብ ዝኽእል የልቦን እያ ትብል እዚኣ ሕቶያ ክፅሕፋየ ቁፅሪ 4 እሺ ካልኦት أنا أستنتنو لاتني دياقون حوي وعمار سنة كابر 40 قطر 45 إن 46 كابو أبليتنا كندنقو زقبع تأمراتسي أيناي سمعتو انجيرا يزنبيو ويسسقا زتواحدة أملاح بقوم انتي خمالالوسو زتخفلي بحري دي ويسي اتازولدت دنقل دحري ملادا دنقلنا أبحتمو من أين يعبي كاب كوحي ما يزفلفل بتري دي ويس نعالم زنتصح مسكاليو زي سي بدعمي كستايت نستأكا نايك زابيهر تأمرات سي أيناي كابيناي كنودا درون أين خلنينات تأمرات تقوبروسي بزحيو حدا خاب حدا خلقوادا درون أي كالني بكالتي ناي نحن ودادر زابيهر تمسكني لنا راح نقبلو يدلنا نمبر كتودا درون أي تخلني كله خط حدا نتحدى بالالت أيكونن عبي تأمرات أرئينا أيو خابزنا لعلى تأمرات كأني انتهي خيرئينا مو زابيهر لبونانا أمرنا تخفي توسي كابز زعب تأمر يلا بحكي كله ستايتي نتصوريو انت استوعلنا له مالتي انا عاخستن تنتني حيت هبت مقلات دخنتي امو حقزني صبق دحان ابوታት زياده خبر هويم بኦሪት አይሁድ ዘቕበልዎ ብዙሕ ተኣምራት እግዚአብሔር ገይሩ እዩ ብኡ ይምክሑ ንዑ ይኣምኑ ነዚ ክርስቶስ ካብ ድንግል ማርያም ዘይዘርኢ ሰብኣይ ምውላዱ ኣምላኽ ፍጹም ሰብ ምዃኑ ግን ኣይተቐበልዎን ስለዚ ብዛዕባ እዚ እዩ ዝዛረቦም ደሎ ማለት እዩ ስለዚ ጽቡቕ ኣስተንቲንኪ አይ ሆፕ ኣብ መወዳእታ ቦታት ጽቡቕ ገይሮም ከብርህዋ እዮም ነዚኣ ከምቲ ኩሉ ግዜ ብስብከቶም ዝምህሩና ካብቲ ንሰማይን ንምድርን ንኩሉ ብኡ ደሎ ዝፈጠሮ ንዑ ንክፈጠር ዝተጠቀመሉ ጥበብ ወይ ካብቲ ጥበብ እቲ እቲ ንሰብ ንምድሓን ሰብ ዝኾኖ ጥበብ ወይ ተኣምራት ወይ ምስጢር እሱ ይዓቢ ኢሎም መምህሮም ኣቦታት እዚ ናይ ሎሚ ብዙሕ ግዜ ብፍላይ ኣብቲ 45ን 46ን ዘጠቐስከየን ከዓ ክሳብ ክንደይ ዓቢ ምዃኑ ናይ ክርስቶስ ልደት ኣምላኽ ብስጋ ሰብ ምግላፁ ብስጋ ሰብ ምውላዱ ሰብ ምዃኑ
ኣዝዩ ፅቡቅ ገይሩ ጠቂስዎ ኣሎ ምስቲ ካልእ እናወዳደር ኣየናይ ዲዳ ዓቢ እናበለ እሞ ኣዝዩ ፅቡቅ እዩ ኣስተንቲንኪ ቃለ ሕይወት ተስማዕልና ማማረሰነ እሺ ካልኦት ኣብ ቁፅሪ ክንዲ እዚኣ ኣውፀለ ይበሉኒ ዳንበብኩም ከተስተንትኑ ወይ ክትሓቱ ትኽእሉ ኢኹም ክንሰማዕ ፀናሕና እንዲና እሺ ዲያቆን ሓወይ ናባ ሰላሳን ሸሞንተን ወርተይ መስጣና ወንጌል ዮሃንስ ምዕራፍ 1:29 ዘላ ተነስተንተና እግዚአብሔር ይመስገን ነቲ ዝጠፍአ ደጊዑ ዝደሊ ጓሳ ንሱ እዩ እቲ ምእንቲ ኩሉ ዓለም ዝተጠብሐ ደጊዕ ንኩሉ ዓለም ድማ ካብ ርክሰት ዘንፅህ ንሱ እዩ ከምቲ ወንጌል ዮሃንስ 1:29 ንፅባሕቲ ዮሃንስ ንየሱስ ናብኡ ክመፅእ ከሎ ረኣዮሞ እንሆ ሓጢኣት ዓለም ዘርሐ ገንሸል ኣምላኽ ዝበለና ብሓቂ እቲ ንዓለም ንኩሉ ዓለም ዘድሓነ ንኩሉ ዓለም በጃ ኩልና ዝኾነ ምስታ መዝሙር እውን ከነስተንትና ተፀኒሕና ልክዕ ንሳ ካብ ኩልና በቃ ንዓና ክብል ካብ ሰማያ ዝመፅእ ኣብዚ ምድሪ ዝኻብ መከራ ስቅያት ንዓና ሓጢኣትና ከነፅህ ምእንቲ ኩልና ከዓ በጃ ዝኾነ ከምቲ ንደቂ እስራኤል ኣብ መወዳእታ ተኣምራት ብገንሸል በጊዕ ጌሮም ደም ኣብ ኣፍልዳቶም ምስ ገበሩ እቲ ደምቲ ከዓኒ ምሳሌ ደም ናይ ኢየሱስ ክርስቶስ ኮይኑ በጃ ዓለም ዘድሕን እቲ ግብፂ ዋይዋታ ኮን ከሎ ደቂ ግብፂ ማለት እዩ ደቂ እስራኤል ግን እቲ መልኣክ ሞት ወይ ሰጊሩ ናብቶም ደቂ ግብፂ ከም ዝኸደ እዚ ከዓ ንዓና ዘድሓነና ጎይታናን መድሓኒና ኢየሱስ ክርስቶስ በጃ ኩልና ዝኾነ ገንሸል ፋሲካ ዝኾነልና ኣምላኽ ንሱ እሞ ንዓ ከስተንትና ፀኒሐ ዲያቆን ሓወይ ምዕዘል ኣሜን ቃለ ሕይወት ተስማዓልና ቁጥሪ 18 እዩ ከስተንትነልና ፀኒሑ ንስኣት ተሓሕዝ ኣቢሉ ከዓ እታ ወንጌል ዮሃንስ ምዕራፍ 1 ቁጥሪ 19 ካብተን ብዙሕ ግዜ ዝደጋገማ ጥቕስታት ኣብ ሃይማኖት ኣበውያ እነሆ ሓጢኣት ዓለም ዘርሕቕ ገንሸል ኣነ ብጣዕሚ ካብተን ዝፈትዋ ጥቕስታት እያ ብጀካ ክርስቶስ ሓጢኣት ክሓድግ ዝኽእል ሓጢኣት ክሰርዝ ዝኽእል የለን ኣብዚ ምድሪ ዝኾነ ይኹን ስጋ ዝለበሰ ዝኾነ ይኹን ፍጡር ሓጢኣት ክሓድግ ዝኽእል የለን ብጀካ ፈጣሪ ጎይታ ኢየሱስ ክርስቶስ ድማ እቲ ሰማይን ምድርን ዝፈጠረ ኣምላኽ ንምድሓን ሰብ ብስጋ ዝተገለጸ ክርስቶስ ንዑ መስኪሩለ ዮሃንስ ሓጢኣት ዓለም ዘርሕቕ ገንሸል ኣምላኽ ክብርና ኣምላኽ ይኹን ቴንኪዩ ሓውና ዲያቆን እሺ ካልኦት ከዓ ዲያቆን ሓወይ መኣዛ እየ ድራይቭ ስለዝገብር ነበርኩ ኩሎም ኣይተካፈልኩን ሓንቲ ሓፍትና ሃና ግን ጥቕሲ ሰዲዳ እሞ ከንብባ ዶ ናይታ መዝሙር እሺ ፅቡቅ እሺ ከንብባ ካብታ ሞት ያመሰጅ ኣራይ ኦኬ ሰማዕኒ ኣለኻ ዲያቆነ هو سامعك الله ኣራይ ኢሳያስ 53:5 ንሱ ግና ብሰሪ ገበናና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ ንሕና እውን ብስራቱ ሓወና ምናልባት ተንቢብካያ ክትከውን ትኽእል ኢኻ ግን ሕጂ ስለ ዝበፅሐትኒ እሞ ጠጠው ስለዝበሉ መንገዲ እሞ ቃለ ሂወት የስማዓልና ተዘመረ ከዓ መዝሙር ከም ጥዑም ጨና እግዚኣብሔር ይቀበለልና ንሓፍትና ሃና ከዓ እግዚኣብሔር መመሊሱ ምግላፁ የብዝሓላ ተቀኒየለይ ዲያቆን ሓወይ አሜን ቴንኪው ቃለ ሕይወት ተስማዓልና አገልግሎት ኪባርኽ ሓውና ዲያቆን ግርማይ አንቢብልና ፀኒሑ ካብ ሃና ኢሉ እሺ በቃ ከምቲ ኮይና ሓራይ ፅባቅ
وحجي تدعو سلازبرك من كتاني جرا حراي كالوت انت استنتينا لومي أنا دما بقطر سالاسان شو دشانن سالاسان شو حتنن كستنتني تاجيزي من تخنت كملا أتي زنبرو قداماي لدت نعو نبينيو دحراي سب زخونه لدت جنا من تانا زتقبريو ክርስቶስ እዚ ካልኣይ ልደት ብስጋ ካብ ድንግል ማርያም ዝተወልዶ ንዓና ንዘርኢ ሰብ ንምድሓን ኢሉ ምእንታና ዝገበሮ እዩ እቲ ቀዳማይ ልደት ግን ኣብ ወልድ መንፈስ ቅዱስ ካብ ቀደም መጀመርታ ደይብሎም ኣብ ወላዲ ወልድ ተወላዲ መንፈስ ቅዱስ ሰራፂ ወልድ ብባህሪኡ ካብ እግዚአብሔር ኣቦ ብዘይ ኣደ ብዘይ ሰበይቲ ካብ እግዚአብሔር ኣቦ ተወልደ ንብል እቲ ካልኣይ ልደት ግን ንዓና ንምድሓና ኢሉ ዝተገብረ ብስጋ ዝተወልደ እዩ ይብል ኣምላኽ ስለ ዝኾነ ተኣምራት ገበረ ሰብ ስለ ዝኾነ ድማ ካብ ህላዌኡ ከይተለወጠ መከራ ተዓገሰ ኣብዚኣ ኸዓ ካብ ህላዌኡ ከይተለወጠ መከራ ተዓገሰ እትብል የኸሰንትና ደልየ ምንም እኳ ፍጹም ሰብ እንተኾነ እቲ ህላዌ መለኮቱ ግን ኩሉ ግዜ ምስኡ ህልዊ ኣይቀየርኒ እዩ ኣብታ ቁጥር 37 ድማ ብምሕረቱ ነፍስን ስጋን ተዋሃሂዱ ሰብ ኮነ ካብ ቅድስት ድንግል ማርያም ከዓ ተወልደ ኣብዚኣ ከዓ ክፀቕጠላ ደለኹ ነፍስን ስጋን ተዋሂዱ እጂ ስጋ ኣይወሰደን ዝብሉ ኣለዉ ስጋ ወሲዱ ኢሎም ከዓ ነታ ነፍሲ ሙሳ ደይቅበልዋ ከዓ ስለ ዘለው ኣቦታትና ኣብዚኣ ፅሒፎማ ደለዉ ነፍስን ስጋን ተዋሃሂዱ ሰብ ኮነ ትብል ኣላ እሞ ክርስቶስ ካብ ቅድስት ድንግል ማርያም ክውለድ ከሎ ነፍስን ስጋን ተዋሃሂዱ ከም ዝተወልደ እያ ብሓቂ ወዲ ሰብ ኮነ ናብ ቅዱስ ኣቦ ዝመርሕ መገዲ ጽድቂ ንሱ እዩ ናብ ኣቦ ዘብፅሐና ከምቲ ኣብ ወንጌል ዮሃንስ ድበሎ መገድን ሓቅን ህይወትን ኣነ ድበሎ ናብ ኣቦ ዝበርሕ መገዲ ጽድቂ ንሱ እዩ ናብ ተድላ ገነት ዘእቱ ኣብ ደገ ከዓ ንሱ እዩ ኢሉ ክብሪ ንኣምላኽ ይኹን እሺ ጊዜና ክንጥቀም ንሓደ ክልተ ዕድል ክህብ ታ ጊዜ ትኸይዳላ ናብ ኣቦታት ከብለኩም أدخل في الدنيا يوحنس وده ማማ ብረይ وانجيل يوحنس سلسته أسر سلسته ዮሐንስ أي سلسان شعاتن يوم أسر سلسته 19 ماشي እጅና 13 በጀካ እቲ ካብ ሰማይ ዝወረደ ኣብ ሰማይ ዘሎ ወዲ ሰብ ናይ ሰማይ ዝደየበ ሓደ እኳ የልዎን አሜን ቃል ተስማዕልና ወንጌል ዮሐንስ 3:13 እሺ ሓንቲ ሜሴጅ ኣላ ንኣኽሪ እሞ ክንውዲ ኢና እሺ ሓፍትና እልልታ ታሕቶይ ተመሊሳትለ ያላ ትብል ኣላ እሺ ቃል ሕይወት ተስማዕልና ኩልኹም ሓራይ ካብዚ ብምቕፃል ናብ ኣቦታት ካሕልፈኩም እየ ነቲ ዝበርህ ኣብሪሆም ነቲ ዝግለጽ ገሊፆም ጸሎት ገይሮም ክዛዝሙልና እዮም መድረኽ ናብ ኣቦታት ملاك السلام محن كلت يوم مجمع تابعي من كيسا شعبنا قرأ حصلوا مليون قاسو
راي حزب እግዚአብሔር كما يصنعهم ناتي قدس ቤተ ክርስቲያን ትሁባ አገልግሎት ግዚኹምን ስራሕኹምን አዋሃይድኩም በአንቃድዎን ብጥብአትን ትከታተልዎ ዘለኹም ትብሕቡእ ዘርኢ እግዚአብሔር ሴተ ጻድቃን አስበትሁታ ንኽፈልኩም ከምዚ ዝመሰለ አገልግሎት ስለዝሰርዓልና ከዓ ኩሉ ዝኽእል አምላከ ቅዱሳን መድኃኔ ዓለም ናይ ባህሪ ምስጋና ይብፅሓዮ ካብቲ ሃብትና ዕልልታ ዝሓተተቶ እግዚአብሔር መስገን ድሮ ተመሊስለይ ከም ዝበለት ሓውና ገልጾ ጸኒሑ ንሱ በቲ ኻባና ዝበልጽ ልደት ብዘያደ እዩ በቲ ኻባና ዝተወልደ ልደት ከዓ ብዘያቦ እዩ ብኩሉ ገጽ ልደቱ ክዛረብ ዝኽእል የልቦኒ ኣብ ሰለስተ ኸፊሉ እዩ ገሊጽዎ ወልደ አብ በመለኮቱ በመለኮታዊ ባህሪ ወልደ አብ በመለኮቱ ካብቦ ካብ እግዚአብሔር አቦ በመለኮቱ ክውለድ ከሎ አደ የብሉን ካብ ቅድስት ድንግል ማርያም ብስጋ ክውለድ ከሎ ከዓ አቦ የብሉን ሓውና ዲያቆን መሓር ክገልጾ ጸኒሑ ወልደ አብ በመለኮቱ ወልደ ማርያም በተስቢቱ ክልተ ልደት ብተዋህዶ ከበረ ናይቲ ሓሳብ መዛዘመ ክገልጽ ከሎ ግን እንታይ ኢልዎ ዘሎ ብኩሉ ገጽ ልደቱ ክዛረብ ዝኽእል የልቦን ቤተ ክርስቲያን ክዝረብ ስለ ዘይከኣል እንታይ ለያ ገሊጻቶ መንክር ስብሃተ ልደቱ ፍጹም ሰብ እዩ ግን አቦ ከዓ የብሉን ብዘርኢ አደ ጥራይ ብዘይ ዘርኢ ሰብኣይ ከመይ ገይሩ ፍጹም አምላኽ ከመይ ገይሩ ፍጹም ሰብ ክኸውን ይኽእል መንክር ስብሃተ ልደቱ ከምቲ በኣሞይ ኣብ ዘዳግም 29 ዝረአናዮ እቲ ግህዱን ግሉፅን ንዓና ንደቅናኒ ንእንቲ ክንገብሮ ንዓና ንደቅናን እቲ ስውር ግን ናይ እግዚአብሔር አምላኽና እዩ ክውለድ ከም ዘለዎ ንመድሓኒት ነቢያት ተዛሪቦም መልአከ መበስር ቅዱስ ገብርኤል ከዓ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ኣሎ ንኩሉ ዝኸውን ሓጎስ ከዓ እበስረኩም ኣለኹ ስለዚ ቅዱስ ቤተ ክርስቲያን ፍጹም ሰብ ኢየሱስ ክርስቶስ ፍጹም አምላኽ ፍጹም ሰብ እዩ ስለዚ ከመይሉ ካብቲ ሕጊ ተፈጥሮ ወፃኢ ከመይሉ ንዝብል መንክር ስብሃተ ልደቱ እዩ እታ ኻልኣይቲ ሓብትና ረዘነት ዘስተንተነታ ኣብ 46 ብኡኡ ምእንቲ ክመላለሱ ዝተኸፍለ ባሕሪ ድዩ ወይሲ እታ ዝወለደት ድንግል ድሕሪ ምውላዳ ድንግልናኣ ብሕቱም ምንባሩ አየና ይዓቢ ካብ ከውሒ ማይ ዘፈልፈለ በትርዶ ወይስ ንዓለም ዘንጽሐ መስቀል ንሳ አደን አዴና ቅድስት ድንግል ማርያም አደን ድንግልን ክኸውን እግዚአብሔር ዝወሰነሉ ንሱ አምላክ ወሰብ ክበሃል እሳ አደን ድንግልን እንደዘይ ኮይና ንሱ አምላክ ወሰብ ክበሃል አይክእልን ስለዚህ ምስጢር ምዝ ስለዝተተሓሓዘዩ አቦታትና ብክብሪ አምጽኦም ኢሉ እዚ ኩሉ ምግላጽ ንምንታይ አድልዩ ዝብል ማለት እዚ ኩሉ ምግላጽ ሎሚ ምናልባት ሓደ ሰብ ተሓቲትና ዋላ ብኽፍኣት ይኹን ንኽፈልጥ ኢሉ ንኽፍትን ኩሉ ሓንቲ ሕቶ ተሓቲትና ንህና ግምትና ንገብር ክንዲዚ ዝሓትት ዘሎ ደኣ በርደ ተዋህዶ ኢና ንብል ማለት ስለዚ አቦታትና ከምቲ ጎይታ ንይሁዳ ክሳብ መጨረሻ ዝተዓገሶ አቦታትና ቅዱሳን ነቶም ካብ እምነት ዝወፁ ዝነበሩ ከመይ ገሮም ይሕዝዎም ነይሮም ኣብዚ ኢና ንመሃሮ ማለት እዚ ኩሉ መልእኽቲ ዝፅሕፍ ዘሎ ኤራቅሊስ ቅዱስ ኤራቅሊስ ናብ መን እዩ ናብ ንስጥሮስ እዩ ንስጥሮስ ከዓ ኣብዚ ዓብየ ማዕርግ ናይ ቤተ ክርስቲያን ዝነበረ አሚኑ ዝኸሓደ ፈሊጡ ዝደንቆረ ንኩሉ ንፃውዒት ቤተ ክርስቲያን ሸለል ዝበለ ይኹን እምበር እቲ ዝጠፍእ ባዕሉ ዝጠፍእ እምበር አቦታትና እዚ ስለ ዝኾነ አይብሉን እዮም ማለት ስለዚ ናይቲ ኩሉ መግለጽ ዝህቦ ዘሎ ምናልባት ነቶም ክንከታተል ፀናሕና ኣብ ክፍሊ ኣብ ምዕራፍ 48 ክፍሊ 10
كم بحدش إذا قدوس إراكليس أبت بزعبات ترقامي أمنت 310 شمونتن نتعلاو نستروس ناتقاومة زدرسو درسانو كم زيبل إذا كله قلص وزلو علامة من تايو اتوم أب أمنت زلو أمنت كصنعو نتوم كاب أمنت قدوسانا بوتات زوسخاء ترديهم من تخامن مخنيات أيهود بات بحر ممقال يأمنو نيروم يما موسى بحر جديدو نبوتات نازس قروم موسى عبي ني أملاخ سبي نموسى نفلطوينا نيسوس نازراوغن أي نفلطونينا يبلو سلز نبرو أما زازينوم نا أيهودن ننستروساويانن نخلهم مالت نتخلهم ملأخت مسودة ايشي غريتا نقدمينا الله نتا أب دزمت كنريو زقبا مفتتح عيزا سلا تخيد أب قطر حمسان كالتن امنت تشفتا مدمساس مصحف عدا حلفت بيت صلوت أيهود بزحي أبيات كريستيانات سرعات سناي مقبار سناي نمسك المسقادكا انتاي بأرسي يبل حجنا يتخل لغال صنحة نفس وكف قال ناي امنت ابوتاتنا ناي 300 مسقلص انت ايلو بارك حجي جيغاخا حدق ازيو املاخي امسغنو املاخ ابوي لعل بلو انابلكا امسغن نعو مسماياوي لو هابو مس منفس قدوس مسغانان سلطانن نزل عالم يكون نبل صقومن بركتومن اغلغلتومن ابانا يكون بزو كله مغلاص ازي ስለዚህ ይፈልጥ አይኮነን አቦታትና ከምዝ ገሮም የምነት እምነት አጽኒሖሙ ሰብ እዛ አይሰምዕኒ እዚ ፈሊጡ እዚ ሓደ እዩ እዚ ከምዚ ዝኾነ ከይበሉ እዚ ኩሉ መግለጺ ነቲ ተጋገየ ዘሎ ከምቲ አበርስ ጽሒፍልና ዘሎ ተመልስዎ ተመለስ ጥራይ ዘይኮነስ እናነጻጸሩ መስቀል በትር ሙሴ ባህሪ አሳጊሮ ባህሪ መቂሎ መስቀል ጎይታ ግን ታገሩ ንዓለም አንሲው ታ መስቀል ዝፈሰሰ ደም ግን ስለዚህ አይሁድ ንጎይታና ኢየሱስ ክርስቶስ ከመድኃኒ ከም ተመጃው ቀበልዎ ንስጥሮስ ካብቲ ዝኸሓዶ ክሕደት ማለት ንስጥሮስ እንታይሉ ጥንቱ ለክርስቶስ ማርያም ይሉ ማለት ናይ ክርስቶስ ህላዌ ካብ ማርያም ይጅምር ስለዚህ እንታይ ከምቲ ናይ አርዮስ ብትኻል መገዲ እንታይ ዝብል ዘሎ ፍጡር ፍጡርካ ዓለም ክድሕን ኣይትኽእልኒ ስለዚህ ዓለማዊ ጉባኤ ፀዊዓ ቤተ ክርስቲያን እቲ ዝግባእ ምክሪ ሂባ ምምላስ ምስ ኣበይኻ እቲ ዝወሳኔ ተወሲዱሞ እዚኣቶም ኣቦታትና ኣሰኣሰር እምነቶም ኣሰኣሰር ትዕግስቶም ኣሰኣሰር ኣመሃህሮኦም ኣሰኣሰር ኣታሓዛ ጉዳያቶም ክንስዕብ ምሕረት እግዚአብሔር አምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ስለ ቃላቱ እግዚአብሔር ዝተመስገነ ይኹን ስለ ዝተዋህለው እንዕድልካ ብልብ መስግን راي كبرنا مسغانان نእግዚአብሔር አምላኽና ይኹን አምላኽና ነዚ ቅዱስ ጉባኤ እዚ ዝኸፈተልና ናይዚ ጉባኤ እዚ ተሳተፍቲ ክንከውን ድማ ንሱ ስለ ዘፍቀደልና ምስጋና ንዑ ይኹን እዚ ጉባኤ እዚ ኣብ ምድሪ ኮይንና እነካይዶ ዘለና ድማ ኣብታ ሰማያዊት ጉባኤ ቅዱሳን መፀንበሪ مساعتهم دما محبري يقبرلنا كلهم أبزي ساعة زي أبزي قباء زي زلخم زلخن انتو وهبكم تقسي زنببكم زنببكن كم وين زستنتنكم ما تردعكم ما ويدما كم حتى زي تردعكم نقول لنا زخون زحتتكم كلهم زمن أقلقلتكم يبارخ أونا دياكون قرماي دما زماري ملاختي يسمع لنا
حونا دياقون محري قال هو تسمع لنا أبونا أبي مرجتا قال هو تسمع لنا حراي أبتا قصري 4 شوعتنسي امبار كابز تأمرات زي تمهارمو نتتسقله سجد إلو مچم كويتانان أملاخنان مدحنينان إيسوس كريستوس زغبرو تأمرات قصيركا زودا صحيفكاون زبصح أيكونن كمتي أوانجيل يوحنس معراف عسران حدن أبتا مودعتا تقسنتا أتبل كريستوس زغبرو كل انت صحفسي مصحفت زعلم زي انتاي اي ما اخلون نيرو يبل اما كابتي تأمرات انتاي قبر تمهار نت تأمراتو زي تمهار كايو دما نت تسق لكريستوس دما سجد زي سجدان زي ناي صقا ወይ ድማ ናይ ኣኽብሮት ስግደት ኣይኮነን እዚ ስግደት እዚ ንዕኡ ንበይኑ ዝወሃብ ናይ ኣምልኾ ስግደት እዩ ንሕና ኣብ ምድሪ ኣብ ዝኾይና ንሰግደሉ ኣብ ሰማይ ድማ መላእኽትቶም ረቃቕቲ ንሱ ዝፈጠሮም ድማ ይሰግድሉ كل فطور زسجدلو ناي أملخو سجدت نماني انتدعلنا نتد تسقلي هواريا قدس باولوس كابتن أبيت مأسر تخلو زصحفن ملأختو نفس فيليبي معرف كلته كابت الشعات كساب 11 انتايلو أبعونا بتقطري 4 شوعتن وين تنبيبا نرأيها سلازخا أب سماياتن أب مدرن أب تحت مدرن زلو كل بركي باسم يسوس ما انتخن بركاخ لسان زبلون نخبر أبو إلو يسوس كريستوس قويتا مخانو كأمن إيو أملاخ نابلعلو كله لعل زبلو كاب كله سمون لعل زبل سم زهبو كبرنا أملاخ يخون سم أملاخنا كاب كله لعل زبل سم إيو زلو نتلعل زبل سم زلو قويتا دما كل انتهى قبره كل بؤك أمن كل بؤك أمن كل تزارى باللسان دما نخبرو كل برك دما نعو كسجد نعو دما كم بركاخ إذا سجدت زي إذا من بركاخ زي نحادي نخالق أي توهبا أنا قلنا أملاخ يمو أبقد مي كالا أمالختي آية هلوخا أب زمنا نزا بيت كريستيان بشمنبر بقبر زي فلتوا بمعدو خوينام كونن زي كونن زي تسلموا أملا أمالختهم بزحات يوم مكيئة قبرئ لون أمالختهم يوم إنا تبهله نبوزح سبات زسدعو يوجن نسدع زلنا انتاي كوينا اينا طرحنا الناس انحنا سلازي نفلت نحنا بزحات ملائختي بزحات قدسان انبر بزحات امالختي يبلنان املاخنا حادئيو
ንዕኡ ነምልኽ ንዕኡ ንግዛእ ንዕኡ ድማ ንሰግድ ብስሙ ድማ ንድሕን ካልእ ስም ንድሕነትና ካልእ ሓይሊ ንድሕነትና ዝተዋህበ ዋላ ሓደ የለን ኣብ ምድሪ ይኹን ኣብ ሰማይ እሞ ንሕና ድማ ኣፅሪና ክንፈልጥ ኣምላኽና ሓደ እዩ ከምኡ ክብሉና ከለዉ እንታይ ኢና ንኸውን ንፃረፍ ስምዒታውያን ንኸውን ሰብ ስምዒታዊ እንድሕር ኮይኑ ዝፃረፍ ተኮይኑ እንታይ ኮይኑ ማለት እዩ ተሳዒሩ ማለት እዩ ኣፍሉጦ የብሉን ማለት እዩ መካትዕ ንፍለጥ ኣይኮንና ንብል ዘለና እንታይ ደኣ መድሓኒ ዝኾነና ንዓና ከይንስሕት ካብቲ ቁኑዕ መገዲ ከይንወፅእ እዩ ብሕልፊ እዚ ኣብ ሃይማኖት ኣበው ንመሃሮ ዘሎና ከነስተውዕሎ ይግባአና እሞ ስለ ኩሉ እግዚአብሔር ኣምላኽና ምስጋና ይብፅሐዮ ደጊምና ንኩልኩም እግዚአብሔር ዘመን ኣገልግሎትኩም ይባርኽ ካብዚ ጉባኤ እዚ ድማ ብመንፈስ ክንዓቢ ክንረብሕ ናብ ሰማይ ክንጥምተሉ ንሕና ኮይና ንዓና ኮይና ንኻልኦት ድማ ጨው ክንኮነሉ ብርሃን ድማ ክንኮነሉ እግዚአብሔር ንኩልና ይሕግዘና ምናልባት ኣብቲ ቫይቨር ናይ መድሃኒ ዓለም ወፂኡሎ ርኢናዮ ንኸውን ኢና ዘይረኣናዮ ወይ ኣብቲ ቫይቨር ዘየለና ተኮይንና ድማ ንፈትዋ ኣዴና ንዕልል 20 ዓመት ኣብዚ ምሳና ዝነበረት ኣዴና ኣደይ ትብለፅ ትማሊ ንግሆ ብሰንበት ንግሆ ዓሪፋ ሎምን ፅባሕን ኣብ ቤተ ክርስቲያንና ካብ ሰዓት 1 ክሳብ 8-9 ሓዘና ኣሎ ንድሕሪ ፅባሕ ሓሙስ ድማ ሓመድ ኣዳም ክትለብስ እያ ኣብዚ ጸሎተ ፍትሓት ካብ 10 ክሳብ ፍርቂ መዓልቲ መቃብር ድማ ኣብታ ጥቃ ናይ ቀደም ቤተ ክርስቲያንና ዝነበርናያ ዲሲ ደላ መቃብር ልክዕ ሰዓት 1 ሓመድ ኣዳም ክትለብስ እያ እሞ እቶም ዝጠዓመና ድማ ንሕዝናን ፅንዓት ሃብኩም ነዴና ናይ ነፍሲ ዕረፍቲ ይሃባ ክንብል ግዜ ዘለና ክንመፅእ ቤተ ክርስቲያን መልእኽታ ተመሓላልፍ ነዴና መንግስተ ሰማይ ንሕዝናን ድማ ምፅንናዕ ይሃብ ስለ ኩሉ እግዚአብሔር ኣምላኽና ምስጋና ይብፅሐዮ እልፀሙ ዘኣምላኽና ብድሓነ ሰላም ኣፈፂሙ ድማ እቲ ዓብ በዓል እንፅበዮ ዘለና ወደ ተወሳኢና ብርሃነ ትንሳኤው ድማ ኣምላኽና ብድሓነ ሰላም የብፅሐና ርኹም ምሸት ትግበረልና እሞ መደብና ብጸሎት ክንዓፁ ኩልና ሓፍ ንበል እስመ አብ ወወልድ ወመንፈስ ቅዱስ አሐደ አምላክ አሜን ምእንቲ ሰላም ዝፅለ ጸሎት ከም ብሓድሽ ኩሉን ዝሕዝ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ምእንቲ ሰላም ጸልዩ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፅባቐት ጎይታ ሰራዊት ሰላም ለክል ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ንኩሉ ትሕዚ እግዚኣብሔር ንልምነካ ንማልደካና ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና ከምኡ እግዚኣብሔር ኣጥርየና ፀጋኻው ነፍሰልና ጀካኻ ንፈልጦ ባዕዳ ኣምላኽ ይብልናን ቅዱስ ስምካ ንሰምን ንፅውዕን ኣሎና ኣብ ሰማያት ዘለኻ ንስኻ ሰላም ከዓብል ነፍሲ ኩልና ዓድር ኣብዚ ዓለምን ዝንባርና ሰላም ሓሉ ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳይንታ ኣዛብካ ምክርሃብ ኣብ ምእታውናን ምውፃናን ዘሎ ጉራውትናን ብኩሉ ሰላም ሓልዎም ብህድኡን ብዕኑዕን ወት ክንነብርን
بكل سنة يملخ دما نعخاني جابير بنفرح بحياونت كنركبن بكريستوس مسؤنس منفس قدسن مسغانا نصنعتن بؤزلكا لمن كل سعن نزل ألم أمين أرى أملاك محرن يقرب هلا أملاك ربللنا ساعات معلت زبارك قالنا قدس جابير أملخنا ساعات زامشة دي أدم مبارخ لنا كل النقبرو كل ذهب كان دم أملخنا أب كبر خاخ نوعلو إسخ حقزنا ما قد خاخ نحزلو تبلناخ نقبرلو تعززنا يخم فتسملو أملخنا اردأنا ذهب كاننا قزيه كنتك أملو اتسأمزد ما أملخنا سلاحات ياتنا النستنتنلو بمنفس النعبيلو كرم خاب إخلاماي عقاسنان موصامنان كاب كل حمق نقر قبر حاتيات اسخادة يتخبرلو نحنا دم أنو قدألو كن كلكلو لأملاخنا نسخ حق زنا توخ زل علمنا دما سلام كورد الله نزازل لنا يهاجر سلام هبا نهاجرنا نهزبنا نقرابتنا أمن قنا دما سلام هبنا زي أب كبابينان أب قرابتنان دسمع زلو أواج كنا دما أملاخنا سخايا أكل بلنا سخايا أكل بلنا كاب كينات موت مبر هيوت يلن برسات مبر هنسات يلن كسارا مبر مخسب يلن قدعات مبر كفو مبر تصبق يلن ما أملاخنا السخار حقلنا كمتي نتزقزف نبره يأكل يتكاس حبز بالكاي حجون أملاخنا نتي أب كبابينا دم زفس الزلو يأكل بلو نعنا دما مودعتا كلنا تصبق لنا بركات دينا قدس رنجل مريم كفلنا نفس باريخانهم نفس الدينا دما سكال مريم ناي نفس عرفتها بلنا اب حزن زلو كلهم دما مصنع خباخايو سخات انا نعلنا بسمايات تنبر ربنا سمكا يقدس منغستها تمصا فاركان تاب سمايكم دما مدري يكون علات مقبنا لما حبلنا نان زبدلنا ودلمكم زحدقنا لهم بدلنا نسانا ندقلنا كم كفاد احنا نمبر فتنا يتأتونا انقسن حيلين كبر نزل عالمنا تكايما امين اوزت يا مريم بناي قدس جبريل ملا سلام تا سلام لك له بحلنا خدن قليخي بسقاهون دنقليخي دا ايجابي يرصوات قويتا سراوي سلام لك له نسخي كوان السبرختي خفركر سخون برخي ومن تتصقا ايجابي يرمساخي وفست دس بالكي اتيتنا خسر يلنا نفت ودخي يسوس كريستوس منتانا حرت لمن لنا امين يفتح ويسرق جينا املاكن مرانديس كريستوس كاني كانا سريات يدم ساسي ابسا ولدو لبرو كسات برهان انتم اويه كانات واويه ديقونات وران سارغو صنات ببسمكم كنفتانون صحاني رسينت كلوان سميات زيو مهارن كرسس مل 10 تخلته زيو مهارن كسوس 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 كمون بنت اجزتنا مريم مهارن كرسس مل 10 تخلته بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم هرن كسوس بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم هرن كرسس بنت اجزتنا مريم هرن كسوس بنت اجزتنا مريم هرن كسوس بنت اجزتنا مريم هرن كرسس بنت اجزتنا مريم هرن كسوس بنت اجزتنا مريم كسوس بنت اجزتنا مريم مهرن كرسس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብዘ ዘለና የቦታን ኣብዚ ቅዱስ ቦታ ዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኩልኩም ዘመን ኣገልግሎትኩም ይባርኽ ህይወትኩም ይሓሉ ብሩኽ ምሸት ይግበረልና ጀሚሩ ዘፈጸመና ልዑለ ባህሪ እግዚአብሔር አምላክ ክብርን ምስጋናን ንዑ ይኹኖ بسلام يحضرنا بروح ليت كبرلنا مين بروح ليتي دحندرو عندنا قلوس بروح ليتي دحندرو لنا بروح ليتي دحان حضورو قال هو تسمع لنا من بحقة السلام لوام ليتي آمين قال هو تسمع لنا أقول بلاسكم يبارك ليتي بروح ليتي لازم برنا نايت مرتقي ديك زابير استمسكنا يقول قال هو تسمع لنا بروح ليتي بروح ليتي تعال نحضروا